ሰላም ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ፣ ከመይ ቀኒኹም? ሎሚ ሓፂር መደብ ብዛዕባ ህሉው ኩነታት ኣብ ሆርን ኦፍ ኣፍሪካ ወይ ከዓ ብፍላይ እቲ ኣብ ዝተፈላለየ ማዕከናት ዜና ዝፍኖ ዝፀሓፍ ዘሎ ብዛዕባ ፀገማት ኣብ መንጎ ኤሪትሪያን ኢትዮጵያን ኢሎም ዘቕርብዎ ዘለዉ፣ ዝሓለፈ ሰለስተ ኣርባዕተ መዓልቲ ኣብ ሓንቲ ጋዜጣ ኣብ ስዊስ ዙሪክ ሳይቱን ትበሃል፣ ኣብ ስዊዘርላንድ ዘላ ሓንቲ ጋዜጣ ብዛዕባ፣ ማለት ብዛዕባ ሕልሚ ናይ ኢትዮጵያ ኣብ ኣፍደገ ባሕሪ ክበፅሑ፣ ብሰንኪኡ ከዓ ወይ ብሰላም ወይ ብውግእ ዝብል ሰፊሕ ትንታነ ብቋንቋ ጀርመን ኣቕሪቦም ነይሮም። ንሱ ዘይኮነስ ሕጂ ሎሚ ዝዛረበና ዘሎ፣ ንሕና እቲ ቀዳማይ ነገር ሃንደበታዊ፣ እዚ ሕጂ ቅድሚ ወርሒ ወይ ክልተ ወርሒ ብዛዕባ ቀይሕ ባሕሪ ይኹን ብዛዕባ ወደብ ዓሰብ ዘቕረቦ ኣብይ ኣሕመድ፣ ብዙሕ ሪኣክሽን ኤርትራውያን ማለት ዝተፈላለየ ማዕከናት ዜና ብዛዕባኡ ፅሒፎም እዮም። መፅሓፍ ዘይኮነስ ከዓ ገሊኦም ኣብ ፖሊሚክ ማለት ኣብ እቲ ትንታኔታት ናቶም ማለት ሕጂ ነቲ ጉዳይ ብኡ ዘይኮነስ ስፍሕ ኣቢሎም ማለት ኣብ ፀርፍታት ገለ ኣትዮም። ንሱ ኣይኮነን እቲ ጉዳይ ዘሎ። ሕጂ ንሕና መእተዊ ሎሚ እዚኣ ንእሽተ መደብ ገለ ፍርቂ ሰዓት ትወስድ ዘቕርቦ ዘለኹ፣ ኣመፃፅኣ ናይ ዶክተር ኣብይ ኣሕመድ ኣብ ስልጣን እንታይ ይመስል ዝብል። ሕጂ ንሕና ምሕዝነት ኣብይ ኣሕመድ ምስ ኢሚራት ይኹን ወይ ከዓ እቲኦም ሃገራት ወሽመጥ ዓረብ ዘለዉ ሳዑዲ ኣረቢያ፣ ቀጠር፣ ብዙሕ ብዛዕባኡ ዝተፃሓፈ የለን። ግና ንሶም ኣብቲ መዓልቲ ንሱ ኣብ ስልጣን ዝመፀላ ቀደም ርክባት ክህልዎም ይኽእል እዩ። እቲ ሰብኣይ፣ እቲ ኣብይ ኣሕመድ ከዓ ፍሉጥ እዩ። ኣብ ናይ ኢንቴሊጀንስ፣ ኣብ ናይ ፀጥታ ይሰርሕ ስለ ዝነበረ ብዝተፈላለየ መንገዲ ማለት ርክባት ነይርዎ እዩ። ኣይነበሮን ኣይበሃልን እዩ። ምስ ኣሜሪካ ይኹን ምስ ኣውሮፓ ይኹን ብካሊእ፣ ቀደም ከም ሚኒስትር ናይ ሳይንስ ኣብቲ ግዜ ስርዓት ወያነ ከሎ ነይሩ። ዳሕራይ ከዓ ናይ ኢንቴሊጀንስ ዲፓርትመንት ናይ ፀጥታ ማለት ኣብኡ ዝሰርሕ ስለ ዝነበረ፣ በዚ መንገዲ ከዓ ብዙሕ ርክባት ነይርዎ ታሕቲ ታሕቲ። ሕጂ ኣብዚ መእተዊ፣ ብቋንቋ ዓረብ ስለ ዝኾነ ገለ ሓንቲ ክልተ ደቂቕ ዝኸውን ቀሪብናዮ ዘለና ኣመፃፅኣ ናይ ኣብይ ኣሕመድ ኣብ ስልጣን ከመይ ይመስል ዝብል እዩ። ሕጂ እቲ ሬክላም ንሶም ዝገበርዎ ማለት የርእየካ እቲ ሓሳብ ዝነበረ፣ እቲ ርክባት ብፍላይ ከዓ ምስ ኢሚራት ወይ ከዓ ምስ ስዑዲ ዝነበሮ እዚ ንሱ የርእየካ። እዚኣ ኣልቀድ ትበሃል። ዝርዝር ናታ ኣይፈልጥን እየ፣ ግና ከምቲ ዝፀሓፍ ዘሎ ብኢሚራት ትምወል ማለት ቴሌቪዥን እያ። ግን ንሶም በቲ ብደቃይቕ ዘቕረብዎ እንታይ ይብል፣ ንፈልማይ ግዜ ኣብ ታሪክ ኢትዮጵያ ሲ ሓደ እስላማይ ኣብ መርሕነት መፂኡ እያ። እቲኣ ሽም ማለት ዶክተር ኣብይ ኣሕመድ ምስ ኣንበቡ እስላማይ ገይሮም ኣቕሪቦሞ፣ ንሱ ከዓ ሪኣክት ኣይገበርን፣ ኣይመለሰትን። ንሱ እስላማይ ኣይኮነን ከምቲ ንፈልጦ። ግና እንታይ፣ ንሱ ሱቕ ኢሉ ንምንታይ ንምቹእ ረኺብዎ እቲ ኣቀራርባ ናቶም፣ ካብ ብሄር ኦሮሞ እዩ ተፀቂጦም ነይሮም ገለ ዝብል ትንታኔታት ብዙሕ ቀሪቡ ነይሩ። እዚኣ ማለት ንሱ ሕጂ ክሬዲት ንክረክብ ሲ ከም እስላማይ፣ ኩሉ እቲ ማዕከናት ዜና ከዓ ኣዳፕት ገይሩ እቲ ካብኦም ዝወፀ ሓደ እስላማይ ካብ ብሄር ኦሮሞ ኣብ መርሕነት መፂኡ ኣሎ ዝብል ኣቕሪቦሞ። እዚ ከዓ እንታይ የርእየካ ሕጂ ንሕና ሲ፣ ከምዚ ኢሎም ዘይኮነስ መረዳእታ ናይዚኦም ኣብ ናይ ዓረብ ሜድያ ይኩን ወላ እዚኦም ጆርናሊስት ብቋንቋ ዓረብ ዝፅሕፉ ወይ ዝከታተሉ ብዙሕ ኣፍልጦ ብዛዕባ ከባቢና ወይ ኢትዮጵያ ይኹን ኤሪትሪያ፣ ሶማል ገለ መለ የብሎምን ማለት እዩ። ልዕል ኣቢልካ እቲ ኣሹም ምስ ረኣዩ ብድድ ኢሎም ማለት እዚ እስላማዊ ሎሚ ኣብ ስርዓት መፂኡ ኣሎ ዝብል እዚ ሕጂ ባይታ ፈጢሩሉ። ሕጂ እዚኣ ክሳብ ሎሚ ማለት ኢትዮጵያውያን ኣየልዓልዋ ማለት ኣብኣ ከላ ገዲፎማ ማለት መራሒ ሓደ እስላማይ ካብ ብሄር ኦሮሞ ኣብ መርሕነት በፂሑ ኣሎ ዝብል እዚ ሓንቲ ንሳ እያ። ግና ኣመጻጽኣ ናቱ ሕጂ ኣነ ዘይኮነስ ኣብ ስልጣን ምስ በጽሐ ዶክተር ኣብይ ኣሕመድ እቲ ተጠቀመሉ ማለት ኣርእስቲ ንበሎ ወይ ከዓ ማለት ሲስቴም እንታይ ይመስል ዝብል ማለት ኣነ ሓሙሽተ ነጥቢ ወይ ኣርባዕተ ነጥቢ ገይረ ማለት ኣቕርቦ የሎም። እታ ቀዳማይቲ ኣብይ ኣሕመድ ኣብ ስልጣን ክመጽእ ከሎ እቲ ኣዋጅ ቀዳማይ እቲ ኣዋጅ ዘውፅኣ ማለት ወይ ከዓ እቲ ጭርሖታት ኣብቲ ቀዳማይቲ ፕሬስ ኮንፈረንስ ዝገበራ ማለት ኣብይ ኣሕመድ ዘቕረቦ ዕርቂ ምስ ተቃወምቲ ዝብል። ኢትዮጵያ ከዓ ኩሎም እቲ ኣንጻር ወያነ ዝሰርሑ ዝነበሩ ሕጂ ከመይ ጌርካ ንዕኦም ምስኦም ማለት ኣልያንስ ትገብር፣ ንሱ ሓይሉ የብሉን። ሓላፊ ናይ ሰልፊ ኦሮሞ፣ ናይ ኦሮሞ ናቶም ዲሞክራቲክ ኦሮሞ ፓርቲ ዝበሃል ነይሩ። ንሱ መራሒ ናቱ ስለ ዝነበረ ከም ኣባል ወይ ከም ሓላፊ ናይ ሰልፊ ኦሮሞ ሽዑ ንሱ ኣብቲ ፓርላማ ኣባልነት ነይርዎ። ድሕሪ ከዓ ብውድድር ኣትዩ በስቲ ዝነበረ ናይ ሰላማዊ ሰልፊ ኣብኡ ዝካየድ ዝነበረ ወይ ከዓ እቲ ንለውጢ ኢሎም ዳርጋ 2 ዓመት ኩላ ክልላት ኣብ ኢትዮጵያ ዘለዉ ማለት ኣንጻር ወያነ ዝሰርሕዎ ዝነበሩ ንሱ ኣድቫንቴጅ ብኡ ተጠቂሙ እታ ቀዳማይቲ ንሱ ዘቕረባ እታ መዓልቲ ማለት ድሕሪ ማለት ከም ፕራይም ሚኒስተር ክምዘዝ ከሎ ኣብቲ ኣወደግ ከሎ ሽዑ ፕላን ናቱ ከቕርብ ከሎ ቀዳማይቲ ነጥቢ ዘቕረባ ዕርቂ ምስ ተቃወምቲ ኢሉ። እዚኣ ሓንቲ እያ። ካልኣይቲ ከዓ ከመይ ገይሩ ነቲ ሲስቴም ወይ ከዓ ሲስቴም ናይ ህወሓት፣ መርሕነት ናይ ህወሓት ከመይ ጌርካ ተዳኽሞ ወይ ከዓ እዚ ኩሉ ንሱ ኣብ ስልጣን ክመጽእ ከሎ እቲ ቀንዲ መደባት ሒዝዎ ዝነበረ ነዚኦም ሕጂ ካብ ስርዓት ምእላይ ዘይኮነስ ዳሕራይ እቲ ኮንስኩዌንስ እቲ ንሶም ኩሉ ገቢጦሞ ዝነበሩ ናይ ቆጠባ ይኹን ናይ ሚሊተሪ ይኹን ናይ ምሕዝነት ከዓ ኣብ ዓለም ተዘርጊሑ ዘሎ ኩሉ ወያነ ብናቶም ካድራት ዝካየድ ዝነበረ ከመይ ጌርካ ማለት ሕጂ ንዕኡ ተዳኽሞ ቀስ ብቐስ። ሳልሳይቲ ነጥቢ ከዓ ነዚ ክተዳኽም ከመይ ጌርካ ተዳኽሞ ብተግባር ዘይኮነስ ንሱ within 3 4 weeks ማለት ኣብቲ ስልጣን ክመጽእ ከሎ ቀዳማይቲ ነጥቢ ወይ ከዓ እቲ ውሳነ ንሱ ዘውፅኦ ዳርጋ 33 ኤምባሲታት ኣብ ኤምባሲታት ኢትዮጵያ ኣብ ወፃኢ ዘለዉ ምዕፃው ማለት ሕጂ ነቲ ሲስቴም ኣብ ስርዓት ዝነበረ ከዳኽም ክበሃል ከሎ ማለት ንሶም ከዓ እቲ ናቶም ቀንዲ ጎስጋስ ዝገብሩ ዝነበሩ ወይ ምሕዝነት ምስ ዓለም ወይ ከዓ ነቲ ንስርዓት ከመይ ጌርካ ኣብ ዓለም ዋላ ጌጋ እናገበረ ፅቡቅ ኣሎ እናበልካ እቲ ጎስጋሳት ዝገብሩ ዝነበሩ ኩሎም ኣብ 33 ኤምባሲታት ኢትዮጵያ ኣብ ወፃኢ ዝነበሩ ካድራት ናይ ወያነ እዮም ማለት ኣምባሳደራት ይኹኑ ዋላ እቲኦም ሰራሕተኛ 99 ካብ ሚእቲ ንሶም ኣብ ሓደ ክልተ ማለት ኣይሰኣኑን ካብ ካልኦት ብሄራት ኣብኡ ዝሰርሑ ዝነበሩ ግና ማለት ንሶም ኣብ ኢዶም ውሳነ ክወስዱ ኣይክእሉን እዮም። እዚኦም ማለት ኣገልገልቲ ይበሃሉ። ዋላ ኣብይ ኣሕመድ ንሱ ከዓ ኣብቲ ሓደ ካብቲኦም ዓበይቲ ኣገልገልቲ ናይ ወያነ ስለ ዝነበረ እቲ ሲስቴም ይፈልጡ እዮም። ራብዓይቲ ከዓ ድሕሪ 4 ወርሒ እቲ ኣዋጅ ዘውፅኦ ማለት ዕርቂ ምስ ኤርትራ ዝበሃል እዚኣ ማለት ሕጂ እቲ ኩሉ ማለት ርእይዎ እቲ ፀገማት ዝፈጥር ዘሎ እዚ ናይ ምስ ጎረባብቲ ኩናት ብወያነ ወይ ከዓ ብህወሓት ዝምራሕ ዝነበረ እዚ ኩሉ ማለት ኣዳኺምዎ ነቲ ቆጠባ ናይቲ ዓዲ ኣውዲቑ። ስለዚ እዚአን ኣርባዕተ ነጥብታት ሕጂ ብኦም ክንዛረብ እንተኮይና ከመይ ገይሩ ሕጂ ማለት ተቐባልነት ረኺቡ ድዩ ኣይረኸቡን ክትብል ከለኻ እወ ረኺቡ እዩ። ምንታይ ሕጂ ንሕና ብዛዕባ ናይ ዕርቂ ሰላም ክንብል ከሎና ኣተግቢርዎ ከዓ ሕጂ ንሱ እቲ ማለት ዕርቂ ምስ ተቃወምቲ ክገብር እየ ክብል ከሎ ኣበይ ነይሮም እቲኦም ተቃወምቲ? ኣብ ኣውሮፓ ኣለዉ፣ ኣሜሪካ ነይሮም፣ ኣብቲ ከባቢና ከዓ ኣብ ኤርትራ ዝተረፈ ኣብ ሶማል ኣብ ኩሉ ተዘርጊሖም ነይሮም፣ ወይ ኣብ ሱዳን ከዓ ይሰርሑ ነይሮም። እቶም ተቃወምቲ ስርዓት ወያነ ዝቃወሙ ዝነበሩ ኣብ ውሽጢ ሃገር ነይሮም፣ ኣብ ደገ ነይሮም። እዚኦም ሕጂ ንሱ እቲኣ ቀንዲ ካብ ኤርትራ ዝደልያ ዝነበረ ሕጂ እዚ ብዛዕባኡ ማለት ከም ምስጢር ገይሮም ይሕዝዎ ኣለዉ ኤርትራውያን ዳ እምበር እቲ ቀንዲ ዕላማ ናይቲ ሰላም ምግባሩ እዚኦም ኣብ ኤርትራ ማለት ደምሒት ዝበሃሉ ናይ ትግራይ ይኹኑ ካልኦት ይኹኑ ኩሎም ከመይ ጌርካ ምስኦም ዕርቂ ጌርካ ዋላ ፎርማል ይኹን እቲ ዕርቂ ንዓዲ ክምለሱ ማለት እቲ ህዝቢ ማለት ኣብኡ ኣለዎም ሰዓብቲ ኣለዎም። ናይ ኣምሓራ ይኹኑ ናይ ኦሮሞ ይኹኑ ናይ ትግራይ ይኹን ካልኦት ከ ኣሎ ቤኒሻንጉል ዝበሃል እዚ ኩሉ ኣህዛብ ክልል ሶማል ዘሎ ኩሎም ተቃወምቲ ኣብ ደገ ነይሮም፣ ገሊኦም ከዓ ውሽጢ ኣለዉ። ስለዚ ነዚኦም ህድእ ክተብሎም ወይ ከዓ ንሱ ነቲ ህዝቢ ማለት ደገፍ ንኽረክብ ካብዚ ክልላት ዝገበሮ ማለት እዩ። ያ ዕርቂ ምስ ኤርትራ ትብል ቀዳማይቲ ነጥቢ ሕጂ ኣብቲ ኣነ ሕጂ ብዝርዝር ብዙሕ ዝፈልጦ የብልን፣ በቲ ዘንበብክዎ እየ ዝዛረብ ዘለኹ። እቲኦም ተቃወምቲ ድሕሪቲ ሓንቲ ነጥቢ እያ፣ እቲኣን ሓሙሽተ ነጥብታት ዝነበረ እዚኦም ተቃወምቲ ዝበሃሉ ኤርትራ ዝቃወሙ ኣብ ኢትዮጵያ ዝነበሩ ምስ ወያነ ወይ ከዓ ኣብ ኤርትራ ዝነበሩ ንወያነ ዝቃወሙ እዚ ከመይ ጌርካ ወይ ጠጠው ተብሎ እቲ ኣክቲቪቲ ናቶም ወይ ከዓ ንዓዶም ክምለሱ ዝበሃል። እዚኦም ኤርትራውያን እቲኦም ናይ ግዳም ወይ ከዓ ናይ ወፃኢ መንነት ዝሓዙ ወይ ፓስፖርት ዝሓዙ ከም ስዊድን፣ ኣሜሪካ፣ ጀርመን ኩሎም ኣብ ስዊድን ተመሊሶም እዮም ማለት ሽዑ ማለት ኣብይ ኣሕመድ ኣብ ስርዓት ክመፅእ ከሎ ዕርቂ ክገብር እንተኮይኑ ምስ ኤርትራ እዚ ኣክቲቪቲ ኣንፃር ኤርትራ ዝካየድ ዘሎ ጠጠው ከብሎ እዚ ርዱእ ነይሩ። ከምኡ ከዓ ካብ ኤርትራ ኣብ ኤርትራ ዝነበሩ ከዓ ዕርቂ ንክገብሩ ንኢትዮጵያ ተመሊሶም። ሕጂ እዚኦም ኩሎም ኣብ ኤርትራ ትድግፎም ዝነበረ ደምሒት ይኹኑ ገሊኦም ሚኒስትራት ኮይኖም ብዙሓት ዝተፈላለየ ማለት ሰልፍታት ዝነበሮም ኦሮሞ ናቶም ነይርዎም፣ ናይ ሶማል ኩሎም እዚኦም ኣትዮም ኣለዉ። ሕጂ ኣብቲ ስርዓት ምስ ኣብይ ኣሕመድ ኮይኖም ኣብኡ ይሰርሑ ኣለዉ። ኣምፅኦም ማለት ኣዳፕት ገይርዎም። እዚኣ ሓንቲ እያ። ካልኣይቲ ከዓ ናይ ኣብይ ኣሕመድ ኣነ በቲ ፅሑፍ ዘንበብክዎ ማለት ኣብዚ ሕጂ ኩሉ ዝፀሓፍ ዘሎ ኣብ ስልጣን ክመፅእ ከሎ ብሓይሊ ናይ ኦሮሞ ንሱ ማለት ኦሮሞ ስለ ዝተወለደ ሓላፊ ናይቲ ውድብ ናይ ወይ ከዓ ሰልፊ ናይ ኦሮሞ ስለ ዝነበረ ኣብኡ መፂኡ ግና ሕጂ እቲኦም ኦሮሞ ኣብ ስልጣን ምስ በፅሐ ሲ ጠሊሙና ዝብል ብዙሕ ፅሑፋት ኣሎ ዝቐርብ። ሕጂ ሓደ እቲ ኣብ ስልጣን ዘምጥኦ ብፆቱ ዝጠልም ንስኻ ሕጂ ንዓኻ ማለት ፌር ኮይኑ ወይ ከዓ ንዓኻ ከም ጠልመካ እዚ ርዱእ ነገር እዩ። ህዝቡ ዝጠለመ ወይ ከዓ እቲኦም ኣብ ስርዓት ሓይሊ ዝሃብዎ ወይ ከዓ ንሶም ዝመረፅዎ ኦሮሞ ክንብል ከለና ከዓ 40% ካብቲ ፖፑሌሽን ካብቲ ኣብ ኢትዮጵያ ዘሎ ኣሕዛብ ሓያል እዩ፣ ግና ማርጂናላይዝ ክንድዚ ማለት ሓይሊ ኣገልገልቲ ነይሮም። ብፍላይ ከዓ ሕጂ 30 40% ካብቲ ሚሊተሪ ናይ ኢትዮጵያ ዋላ ካብ ስርዓት ሃይለ ስላሴ ይኹን ኣብ ደርጊ ይኹን ዋላ ኣብቲ ናይ ወያነ ንሶም እዮም ጀነራላት ኣለዉ ካብኦም ኣብ ናይ ፀጥታ የስርሖም ነይሮም ማለት እዚኦም ኣገልገልቲ እዮም። እቲ ስርዓት ዝመፅእ ንዑ ይገልግሉ ብሰላም ከዓ ክነብሩ ኢሎም ንረብሓ ናቶም ኢሎም ከዓ ኣብቲ ፖለቲክ ብዙሕ ማለት ኣብ መርሕነት ንክመፁ ሕጂ ፋልማይ ግዜ ኣብይ ኣሕመድ ዝተለዓለ ሓሳብ ዳ እምበር ህርፋን ናይ ኣብ ስርዓት ንክመፁ ኦሮሞያን ኩሎም ማለት ናብርኦም ዝኣልዩ ሕርሻ ይኹን ቢዝነስ ይኹን ኩሉ ኣብኡ ፍሉጣት እዮም። ዳሕራይ ከዓ ዝርጋሐ ኣለዎም ተሓናፊፆም ከዓ ምስቲኦም ካልኦት ምስ ኣምሓራ ምስ ክልል ሶማ ኣብ ኩሉ ትረክቦም ኢኻ። ኦሮሞ ዝርጋሐ ኣለዎም ማለት ኣብ ሕጂ በቲ ንሱ ክሲ ዘሎ በዓል ጀውሃር ይኹኑ ገለ መለ ዝጠሊሙና ኢሎም ኣንፃሩ ከዓ ተላዒሎም። እዚ ከዓ ብዛዕበየ እቲ ኣብኡ ዝነበረ ደረጃ እንታይ በፂሑ ኣሎ፣ እዚ ፋኖ ዝበሃል ገለ በለ ካብኡ ዝመፅኡ እዩ። ፋኖ ከዓ ኣለዎም፣ ናይ ኦሮሞ ኣሎ፣ ኣንፃር ኣብይ ኣሕመድ ተለዒሎም ማለት ጠሊሙና ኢሎም ተለዒሎም ዘለዉ ካልኦት ከዓ ኣለዉ፣ ኣምሓራ ጠሊሙና ምሳና ነዚኦም ንኸረድኦም ኢሉ ብኩሉ ከምዚ ጥዕሙ። እሱ ከዓ እዚኣ ኩላ ሕጂ ኣኪቡ እያ ቀንዲ ዝነበረት። ቀዳማይ ነገር ብቆጠባ ይኹን ብፖለቲካዊ ይኹን ኣብ ኣፍ ደገ ናይ ባሕሪ ዘይኮነ ኣብ ዓለም ማለት ተፈላጥነት ወይ እቲ ሓይሊ ናቱ ከላሊ ዝገበሮ ንኩሎም ማለት ተሽኪዕዎም እዩ። ስለዚ ኣብቲ ደረጃ ኣብ ስልጣን ምስ መፀ ናይ ሴኩሪቲ ይኹን ኩሉ ቀይርዎም ማለት ንዑ እቲ ሓሳብ ናቱ ድሕራይ ከዓ ኣብኡ ከሎ ነቲ ናይ ኢህወደግ ከመይ ጌርካ ተፍርሶ፣ ናቱ ሰልፊ ከዓ መስሪቱ ብልፅግና ዝበሃል ሕጂ ካብ ኩሉ ብሄራት ከሳትፍ ኢሉ ኣብኡ ግና ከምቲ ሕጂ ወያነ ትገብሮ ዝነበረ ዲኮር ይበሃል ማለት ኣምፂኻ ካብቲ ክልላት ሓደ ካብ ክልል ሶማል ተምፅእ፣ ካብ ዓፈር፣ ከም ገለ መለ ኣብቲ ንቅድሚት ይሰርዖም፣ ሚኒስትራት ይገብሮም። ግና ንሶም ሕጂ ከምቲ ጌም ማለት ወያነ ትፃወቶ ዝነበረት ናቶም ካብቲ ቤት ትምህርቲ ናይ ወያነ ስለ ዝወፀ ብኣ ገይሩ ይጥቀም ኣሎ፣ ብኣ ገይሩ ይቕፅል ነይሩ። ሕጂ ንምንታይ ነቕርቦ ኣሎና እዚ ዝብል እቲኣ ከዓ ሕጂ ብዙሓት ኣለዉ ዝሓቱ። ስእሊ ኣብ መእተዊ ጌርና ዘለና ናይ ኣቀባብላ ዕርክነት፣ ሕጂ ብዛዕባ ዕርክነት ኢትዮጵያ ብዓቢኡ ወይ ከዓ ኣብ ጎልፍ ስቴት እዚ ወሽመጥ ዓረብ ዝበሃል ኢትዮጵያ ሲ ቀደም ክንድዚ ሓያል ርክባት ኣብ ስርዓት ሃይለ ስላሴ ይኹን ኣብቲ ናይ ደርጊ ይኹን ወላ ወያነ ማለት ንሶም እቲ ኣተኩሮ ናቶም ኣብ ኣውሮፓ ኣብ ኣሜሪካ ገለ ነይሩ ዳ እምበር ክንድዚ ማለት ነይሩ እቲ ኖርማል ናይ ዲፕሎማሲ ኤምባሲታት ተኸፊቱ ካብ ናይ ዓረብ ኤምባሲታት ኣሎ፣ ናይ ኣፍሪካን ዩኒዮን ኣብ ኣዲስ ኣበባ ስለ ዝኾነት በዚ ባይላተራል ርክባት ነይሩ። ግና እቲ ሓያል ማለት ሕጂ ኣብይ ኣሕመድ ምስ መፀ ቅድሚኡ ከዓ ንሕና ሕጂ እዚኣ ክትጥቀስ ዘይደልዩ ኤርትራውያን ብዙሓት ኣለዉ። ዋላ እቲ ወያነ ኣብ ኣውሮፓ ክንድዚ ሓይሊ ማለት ናይ ወይ ከዓ ውዳቤታት ከምዚ ኤርትራውያን ሓያል ውዳቤታት ወይ ከዓ ማለት ኣብቲ ግዜ ብረታዊ ቃልሲ ዝነበረ ጥርናፈ ወይ ከዓ ኤርትራውያን ኣብ ኩሉ መዳያት ገድሊ ህዝቢ ኤርትራ ንክሕግዙ ዝገብርዎ ዝነበሩ ወያነ ሲ ተጎራቢቶም ምስቲኦም ኤርትራውያን ኣብ ኩሉ ኤርትራውያን እኳ እቲ ገንዘብ ሕጂ ሓገዛት ካብ ግዳም ዝመፅእ ዝነበረ ብኮኔክሽን ናይ ኤርትራውያን ዋላ ኣብዚ ክሪስማስ ክኸውን ከሎ ኣብ ኩሉ ኣብ ዝርጋሐ ነይሩ፣ ኣብ ጀርመን ይኹን ኣብ ኣውሮፓ ሓገዝ ክሓቱ ዝተፈላለየ ማለት ገለ ኣብ ጀርመን ገለ ኣብ 50 ከተማታት ዓበይቲ ንኣሽቱ ይኹኑ ኣብኡ ኣብ ዓመት 5 ሚልዮን ዝኸውን ማርክ ነይሩ ሽዑ እቶት ነይሩ። ካልእ ከዓ ምስቲኦም ማሕበራት ናይ ካሪታስ ይኹን ናይ ሮድ ክሮይስ ይኹን ዝተፈላለየ ዓይነት ከዓ ምስ ተሓባበሩ ነይሮም ምስ ኤርትራን ብመንገዲ ናይ ኤራ ብዙሕ ነይሩ። ሕጂ ካብዚ እቶት ናይ ኤርትራውያን ነዚኦም ወያነ ሽዑ ማለት ኣብቲ ምሕዝነት ኣብ መንጎ ህዝባዊ ግንባርን ወያነን ዝነበረ ካብ 1976 ዝተጀመረ ካብዚ ይምቀሉ ነይሮም። እሶም ንርእሶም ማለት ክንዚ ሓያል ማለት ጎስጓስ ኣካይዶም ሓገዝ ካብ ኣውሮፓ ወይ ከዓ ካብ ኣሜሪካ ዝፈልጦም ሰብ ኣይነበረን። ኣብ ኤርትርያ ስለ ዝነበሩ ድሕሪ ከዓ ቀስ ብቀስ ኣሓይላ ሓይሎሞም ኣምሂሮሞም ክሳብ ኣብ ስርዓት ኣብ ኣዲስ ኣበባ ማለት ኣብ በፂሖ ኣብፂሖሞም ማለት። ግና ድሕራ ብዘይግድሽ እዚ ሕጂ ንረሳዓዮ እቲ ከም ዛንታ ወይ ከም ታሪክ ኮይኑ ማለት ድሕራይ ህድእ ምስ በለ እቲ ከባቢና ድሕራይ ኣብኡ ክንምለስ እዩ። ሕጂ ግና ኣብይ ኣሕመድ ምስ መፀ እቲ ከምዚ ገለ ኤርትራውያን ወይ ተዓዘብቲ ኣብቲ ከባቢና ዘለዉ ብሃንደበታዊ ሱቕ ኢልካ ኣዋጅ ኣውፂኡ ወይ ከዓ ማለት ኣብይ ኣሕመድ ኣነ እቲ ናይ ኣልጀር ስምምዕ ቅበሎ እየ ወይ ኤርትራ ኢትዮጵያ ትቅበሎ እያ ኢሉ ከምኡ ይመስል። ግና ይሰርሓሉ ነይሩ። እሱ ይኹን ወላ እቲኦም ኣብ ኤርትራ ዘለዉ ማለት እቲ ርክባት ነይሩ። ወላ ሕጂ ኣብይ ኣሕመድ እዚ ኩሉ ማለት ሓገዝ ዝገበረሉ ኣብዚ ደረጃ እዚ ወላ እቲ ንሱ ዕልዋ ኣይኮነን ዝገበሮ። እቲ ኩሉ እቲ ተቃወምቲ ዝበሃሉ ካብ ኤርትራ ዘይኮነስ ካብ ዓለም ሓገዝ ዝረኽቡ ስለ ዝነበሩ፣ ስለዚ ንሱ እቲ ኮኔክሽን ቀደም ማለት ገይርዎ ነይሩ። እዚ ፕላን ቅድሚ ምእዋጁ ማለት ሓሲቡ ዝገበሮ እኳ እዩ። ግና ሓሲቡ ክብል ከለኹ ማለት እቲ ሕጂ ንኦሮሞ እቲኦም ማለት ኣብ መርሕነት ዝመረፅዎ ወይ ከዓ ሓገዝ ዝሃብዎ ኣብኡ ንዕኦም ዘሽክዐ ንዓኻ ንምንታይ ዘየሽክዐካ? እዚኣ ሕጂ ንሕና ኩሉ ሻብ ንድሕሪት ተመሊስካ ሓገዝ ንሕን ወያነ ዝገበርናዮ ነቲኦም ተቃወምቲ ኢትዮጵያ ኩሎም ዝተፈላለየ ማለት ክልላት ዘለዉ ዝገበርናዮ ኣብ መጨረሽታ ዳሕራ ሕጂ ምሳኻ ጠጠው ዝብል የለን። ብፍላይ ከዓ እዚኣ ሕቶ ናይ ባሕሪ ክትለዓል ከላ ኣፍ ደገ ባሕሪ ክንረክብ ኣሎና። ዓሰብሲ ጌጋ ነይሩ ማለት ወያነ ዝገበረቶ ጌጋ ይብሉ ሕጂ ማለት። ከመይ ጌርካ ኤርትርያ ሲ ብቐሊል በቲ ስምምዕ ከይገበርካ ዓሰብ ናይ ኢትዮጵያ ከይበልካ ገለመለ ከመይ ጌርካ ናፅነት ማለት ትድግፎም ናፅነት ክገብሩ ካብ ኢትዮጵያ ሲ 100 ካብ 100 ናፃ ክኾኑ እዚ ግቡእ ኣይነበረን ዝብሉ ብዙሓት ኣለዉ። ዋላ እዚኦም ሕጂ ምሳና ኣለዉ፣ ዕሩኽትና እዮም ንብሎም ዘለና ኣምሓራ ዝገደዱ ከዓ ንሶም እዮም። ኦሮሞን ኣምሓራን እዚኣ ጉዳይ ናይ ባሕሪ ወይ ናይ ዓሰብ ወይ ኣፍ ደገ ባሕሪ ካብኦም ንላዕሊ ኣብይ ኣሕመድ ንዕኦም ህድእ ከብሎም ነቲ ፀገማት ዘሎ ኣብኡ ህድእ ከብል ዳኣ እምበር ኣልዒልዋ ንሱ ከዓ በዚኣ ኣይኣምንን። ንሱ ስልጣኑ እዩ ዝኣምን። ተዝኾነሉ ከዓ ፅባሕ ነዚ ናይ ሪፑብሊክ ናይ ኢትዮጵያ ሲ ከም ናይ ኪንግዶም ወይ ከዓ ከምቲ ናይ ግዜ ሃይለ ስላሴ ክመልሳ እሱ በዚ ታሪክ ናይ ቀደም እኳ ተፀልዮ ሰብ ካሊእ ማለት ካብኡ ንላዕሊ ማለት ሓሳብ ኣለዎ ኢለ ኣይሓስብን። ሕጂ ኣብይ ኣሕመድ እዚ ኩሉ ዝገብሮ ዝነበረ ቁሩብ ማለት ትንፋስ ንክረክብ ሓይሊ፣ ኣነ ሓይሊ ኣይብሎን እየ፣ ናይ ኤርትራውያን ተቃወምቲ ኣብ ደገ ዝነበሩ ከመይ ገይሩ ኣእሚንዎም? እንታይ ከዓ ነይሩ እቲ ጌጋታት ወያነ ዝገበሩ ከመይ ገይሩ ዓርይዎ ክትብል ከለኻ ሕጂ ኣብዚኣ ሲ ተዓዊቱ። ተዓዊቱ ክብል ከለኹ ሕጂ እቲ ዲቨርሲቲ ኣብ ኢትዮጵያ ዘሎ ኣፅኒዕዎ ነይሩ። ንሱ ኣብ ፀጥታ ስለ ዝነበረ ሞኒተሪንግ ከዓ ንሱ ከዓ እዩ ዝሕልዎም ዝነበረ። እንታይ ይገብሩ ኣለዉ፣ ምስ መን ይሰርሑ ኣለዉ፣ ኩሉ ይፈልጦ እዩ። ኣብ ኩሉ ሕጂ ኣብ ወሽመጥ ዓረብ ዘለዉ እዚኦም ናይ ብፍላይ ከዓ እኽዋን ኣልሙስሊሚን ዝበሃሉ ወይ ከዓ እቲኦም ናይ ኢስላሚክ ኣብቲ ኣብ ሳዑዲ ዝተምሃሩ ናይ ኣተሓሳስባ ናቶም ማለት ካብቲ ናይ ወያነ ዝፍለ ተቃውሞ ብካሊእ ከዓ ናይ ብሄራት ተፀቂጥና ወይ ከዓ ማለት ማርጂናላይዝ ግቡእና ኣይረኸብናን ኢትዮጵያ ሲ ኣብዚ ከም ካልኣይ ወይ ከም ሳልሳይ ዜጋ ገይሮም ይርእዩና ዝብሉ ዝነበሩ ዓፈር ይኹኑ፣ ኦሮሞ ይኹኑ፣ ጋላ ይኹኑ፣ እዚኦም ኩሎም ማለት ኣሕዛብ ጥርዓናት። ንሱ ግና ገገዘኦም ኮይዱ። ሕጂ ናይ ኢስላሚክ ኦርጋናይዜሽን ዝበሃል ኣብ ኢትዮጵያ ዝነበረ ዳርጋ ምህላው ነይሩ እዩ። ግና ከም ድላዮም ማለት ክንቀሳቀሱ ተሓሪሞም ነይሮም ወይ ከዓ ካብቲኦም ተኣሰሩ ከምቲኦም ተቃወምቲ ካልኦት ይእሰሩ ነይሮም። መሻይኽ ይኹኑ፣ ኣቕሽሽቲ ይኹኑ፣ ኩሉ ማለት ዘይተኣሰረ የለን ኣብቲ ግዜ ስርዓት ወያነ። ግና ሕጂ ንሱ ሲስቴም ገይሩ፣ ኣነ ሓንቲ ካብቲ ባዕለይ ዝኸታተልኩ ወይ ከዓ ቃለ መሕተት ምስ ሓደ ካብዚኦም ኣብ ኣሜሪካ ዘለዉ ናይ ኢስላሚክ ሪሊፍ ዝብል ወዲ ክልል ኣምሓራ እዩ፣ እስላማይ እዩ። ግና ምስኡ ዝገበርክዎ ኣብይ ኣሕመድ ንዑደት ክገብር ከሎ ንኣሜሪካ ሲ ንኩሎም ኮሙኒቲ ብዘይ ፍልሊ ማለት ዓዲምዎም ማለት ንዓና ከዓ ካብቲኦም ተዓዲምና ነና ብኡ መፂና ብዙሕ ሕቶታት ኣቕሪብናሉ። ሓንቲ ካብቲ ሕቶታት ከዓ ከመይ ጌርካ ሕጂ ንስኻ ሰላም ንክትገብር ቅሳነት ሰላምን ክተምፅእ እንተኾንካ እቲኦም ሓለፍትና ከዓ እቲኦም መሻይኽ ይኹኑ ወይ ከዓ እቲኦም ኣቕሽሽቲ ኩሎም ማለት ብሰንኪ ናቶም ፍልልያት ምስ ወያነ ዝነበሮም ፀቕጥታት ከዓ ዝነበረ ኣብ ርእሶም ፍታሕ ክትገብር እንተኾንካ እቲ ቀዳመይቲ ሕቶ እቲኦም ተኣሲሮም ዘለዉ ከመይ ጌርካ ሕጂ ንዕኦም ካብ ቤት መእሰርቲ ምስ ኣውፃእኻ ዳሕራይ ክንዛረብ ምሳኻ ኢሎም። ግን ንሱ ዝሓበረኒ ኣብቲኣ ቦታ ዘሎ ካልኦት መዓልቲ ደው ኢሉ ንኩሎም ሪሊስ ገይሩ ወፂኦም ማለት እቲኦም መሻይኽ ዝበሃሉ ወይ ኣቕሽሽቲ ዝነበሩ ዝጠለብ ነምበር 1። ነምበር 2 ከዓ ኢልዎም ሕጂ ንስኹም ብዘይ ገደብ ንዓዲ ተመሊስኩም ዝተቃወሞ ኣብ ደገ ትገብርዎ ዘለኹም ኣብ ዓዲ መፂኹም ክትገብርዎ ትኽእሉ ኢኹም ኢሉና ኢሉ። ኢሚድየትሊ ነፋሪት ወሲደ ንኣዲስ ኣበባ ከይደ ኣብኡ ከዓ ኩሉ ከም ንሱ ዝብሎ ክምርምሮ ክርእዮ ኣብኡ ረኺብና ኢሉካ። እቲ ኩሉ ተዓፅዩ ዝነበረ ኢንስቲትዩሽን ናትና ሕሳባት ናትና እቲኦም ተኣሲሮም ዝነበሩ ምስ ገደፈ እዚኣ ማለት ከምዚ ዕርቡን ዝበሃል ዓረብ ሕጂ እዚ ቁሩብ ማለት ህድእ ኣቢሉና ደሓን ቀስ ብቀስ ከመይ ጌርና ንሕይሎ እዚ ምስ ኣብይ ኣሕመድ ኣበጊስዎ ዘሎ እዚ ሕጂ ኩሉ ደገፍ ረኺቡ። ሳልሰይቲ ከዓ እቲኦም ፀገማት ዝነበሮም ብፍላይ ከዓ ኣብ ሳውዲ ኣረቢያ ልዕሊ 50,000 ዝኾኑ ናይ ፐርሚት ናይ ኢቃማ ይበሃል ብቋንቋ ዓረብ ዘይነበሮም ብሕቡእ ወይ ብፀሊም ኣብኡ ዝሰርሑ ዝነበሩ ብመንገዲ ብየመን ሽዑ ማለት እዚኦም ስደተኛታት እኳ እዮም ብየመን ገይሮም ኣብ ኩሉ ኣብ ጅቡቲ ዝነበሩ ቀስ ብቀስ ብጄዛን ጌርካ ብባሕሪ ንሳዑዲ ኣረቢያ ይኣትዉ ነይሮም። ዳሕራይ ከዓ ብሕቡእ ይሰርሑ ነይሮም። እዚኦም ኩሉ ዳሕራይ መርመራ ምስ መፀ ወፃእተኛታት ኩሎም ገለ 7 ሚልዮን ዝኾኑ ከፃርዩ ምስ ጀመሩ ሳዑዲ ምእሳር ተጀሚሩ። ንዕኦም ዘይኮነስ ኩሎም ካብ ግብፂ ዝመፀ ካብ ኤሪትሪያ ካብ ኩሉ እዚ ወረቐት ዘይብሉ ማለት ንዓዱ ዝክመልስዎ። ሕጂ ኣብይ ኣሕመድ ዝገበራ ኦፈር ገይሩ ንሳዑዲ እዚኦም ዜጋታት ናትና ንሕና ባዕልና ክንመልሶም ኢና ኢሉ። ነፈርቲ ከዓ ኢትዮጵያን ኤርላይንስ ለይትን መዓልትን ገለ 40,000 ዝኾኑ ንዓዶም መሊሱ። ሕጂ እቲ ፀገም ናቶም እንታይ ነይሩ? ብዛዕባ ብፖለቲካ ወይ ገለ ናብርኦም ንክመሓይሹ ማለት ፀቕጢ ዝነበረ ድኽነት ዝነበረ ካብኡ ክገላገሉ ስለ ዝመፁ እዚኦም ንዓዶም ተመሊሶም ከዓ ስራሕ ክወሃቦም ወይ ከዓ ኣብቲ ሚሊተሪ ንሱ ዝገብሮ ዝነበረ ሓድሽ እንተሽሙ ማለት ሓደ ሓጊዝዎም እንድዩ ኣብኡ ቀፂልዎም ኣብቲ ናይ ፀጥታ ይኹን ናይ ሚሊተሪ ኣብኡ ኣእትዎም። ሳልሰይቲ ንሳ እያ። ራብዓይቲ ከዓ እቲ ቀንዲ ፀገማት ዝፈጥር ዝነበረ እዚ ንሕና ብዛዕባ ናይ ኤምባሲታት ናይ ኢትዮጵያ ክንዛረብ ከለና ኣብ ደገ ዝነበሮ እቲ እንታይ ይሰርሕ ነይሩ? እዮም 33 ኤምባሲ ዝተዓፀዋ ኩሎም ካድራት ናይ ወያነ መርሕነት ዝነበሩ እንታይ ገብሩ ነይሮም እንተኢልካ እቲ ሓንቲ ዝገብርዋ ንሶም ነቲኦም ተቃወምቲ ይከታተሉ ነይሮም። ፀብፀባት ናቶም ለይትን መዓልትን ገሊኦም ከዓ ኣብቲ ንኤርትራ ክገሹ ከለዉ ኣብቲ ናይ ኣይሮፖርት ናይ ሰንዓ ኣብኡ ተጨውዩ ሓደ ካብኦም ሕጂ ሚኒስተር ናይ ትምህርቲ ኮይኑ ኣሎ። ጨውዮም ኣብኡ። እዚ ኩሉ ስራሕ ናይ ኤምባሲታት ኣብኡ ዝነበረ ምጥርናፍ ከዓ ናይዚኦም ተቃወምቲ ኤርትራውያን ይኹኑ ካልኦት ይኹኑ ማለት ንሱ ኣብ ናይ ሱዳን ኣብኡ እዮም ዝሰርሑ ዝነበሩ። እቲ ሎቢያ ንሶም እቲ ስራሕ ናቶም ብድሕሪት ኮይኖም ከዓ ሎቢ ኢትዮጵያ ዝሕግዙ ናይ NGOs ይኹን ናይ ፖለቲከኛ ናይ ቀደም ኣምባሳደራት ዝነበሩ ኣብኡ ክንደይ 20 ወይ 30 ማሕበራት ኣብ ጀርመን ንኢትዮጵያ ክሕግዙ ኣብኣ ቬሪ ኣክቲቭ ነይሮም። ሕጂ ንሶም እቲ ስርዓት ክእሎ ከሎ ኦቶማቲክሊ ማለት ሕጂ ናይ ኣብይ ኣሕመድ ክሕግዙ ኣይኮኑ። ወያነ ከዓ ማለት ኣብቲ ክልል ትግራይ ኣይጠፋእትን ማለት ነይሮም ኣብኡ ኣብቲ ነይርዎም ካምፓኒስ ነይርዎም ኣብ ኩሉ እቲ ናይ ኢንፍራስትራክተር ናይ ኢትዮጵያ ኣትዮም ስለ ዝነበሩ ብቀሊሉ ከምዚ ክግለሎም ኣይኽእል። ግና ሓንቲ ዝገበራ እዚኦም ሲ እንተ ጠጠው እንተቢልና ቀስ ብቀስ ዳሕራይ ከዓ እቲ ኤምባሲታት ተዓፅዩ ዝነበሩ ብናቱ ካድራት ገይሩ እንደገና ማለት ዳግማይ ቆንስላዊ ኮንስለርስ ዝነበሩ ገለ ዝነበሩ ኩሎም ንዕኡ ማለት ዝቀርብዎ ኦሮሞ ዘይኮነስ ካብቲ ምስኡ ማለት ካብቲኦም ተቃወምቲ ዝነበሩ ወይ ከዓ እቲ ዕርቂ ዝገበረ ምስኦም ንዕኦም ማለት ሕጂ ኣተኪእዎ ማለት ሕጂ እቲ ኤምባሲታት ናይ ኢትዮጵያ ከም ቀደም ከምዚ ማለት ሓይሊ ኣለዎ ወይ ከዓ ኣንፃር ኣብይ ኣሕመድ ክሰርሑ እዮም ናብርኦም ከኣል እዩ ማለት ኣብኣ ሕጂ ሓድሽ ካድራት መፂኦም ኣለዉ። ነቲ ሲስቴም ናይ ብፍላይ ከዓ እቲኦም ኣባላት ብልፅግና ኣብኡ ዝኣተዉ ኣባልነት ዝወሰዱ ናቱ ማለት ሕጂ ዲፕሎማቲክ ኮር ፈጢሩ ኣሎ። ዋላ ካብቲ ወፃኢ ጉዳይ ኣብ ኣዲስ ኣበባ ዘሎ ሚኒስትር ካብኡ ጀሚርካ እዚኦም መሳርሕቲ ኣገልገልቲ ናይ ሓድሽ ስርዓት መፂኡ ዘሎ ኮይኖም ዝሰርሑ እዮም። ሕጂ ብዙሓት ኣለዉ እዚኣሲ ቀራርባ ናተይ ደስ ዘይብሎም። ሕጂ እቲ ኤምባሲታት ክንብል ከለና ናይ ኢትዮጵያ ጥራይ ኣይኮነን፣ ካልእ ኤምባሲታት ካልእ ስራሕ የብሎም። ዋላ እቲኦም ሃብታማት ዓበይቲ እቲ ቀንዲ ስራሕ ናቶም ናይ ስለያ እዩ። ወይ ከዓ ሕጂ ስፍሕ ኣቢልካ ክትፀርቦ ቁሩብ ኣፀጋሚ እዩ። ሙሉእ መዓልቲ ፀብፀባት ክፅሕፉ እዩ። ኣከለ እንታይ ኢሉ ዋላ እዚኣ ሕጂ ዘቕርባ ዘለኹ ድሕሪ 4-5 ሰዓት ማለት ተቐዲሖም ንዓዲ እዮም ዝሰዱ። እዚ እኳ ስራሕ ካልእ የብሎም። ዳሕራይ ምጥርናፍ ትብል ከለካ ንዕኦም እቲ ምቹእ ንዕኦም ዝቐርቦም ወይ ከዓ ንሶም እሙን ዝብልዎ ማለት ሰብ ዳ ይጥርንፉ ዳ እምበር ካልእ ኩሉ እቲ ካልእ ሓሳብ ዘለዎ ማለት እዚ ኣብ ግምት ኣይኣቱን። እታ ሓንቲ ሕጂ ብጋህዲ ክንዛረበላ ዘሎና ኣብ ኢትዮጵያ እቲ ሲስቴም ካልእ ዋላ ሽሕ እኳ ንሕና ሕጂ ንፅላእዮ ንኣብይ ኣሕመድ ወይ ከዓ ከምዚ ዘንብቦ ዘለኹ እዚ ፓፔት እዩ ወይ ከዓ ካልኦት ዝምራሕ እዩ ገለ ኢልካ ክትዛረብ ትኽእል ኢኻ። ንሱ ኣይኮነን። ኣብይ ኣሕመድ is a one figure፣ ሓደ ካብቲኦም ኣሽሓት ኣብ ኢትዮጵያ ዘለዉ። እሱ ግና ውዒሉ ሓዲሩ እቲ ቅዋም ዘሎ ኣብ ኢትዮጵያ ክሰግሮ ኣይኽእልን። ብዙሕ ማለት መሓወላት ይበሃል፣ ፈተነታት ይገብር እዩ። ባይባስ ግና ብቲኣ ውስንቲ ግዜ ኣብቲ ፓርላማ መፂኡ የጥቅዕዎ እዮም። ከምዚ ሕጂ ንሱ ዝብሎ ዘሎ ብዙሓት ኣለዉ ኣባላት ዋላ እቲ ናይ ምክትል ናቱ ከይተረፈ እዚ ተልዕሎ ዘለካ ኣይግዜ እዩ። ፕሬሲደንት ከዓ ወርቁ ትበሃል ኣብ ኢትዮጵያ ዘላ ኢላቶ እዚኣ ኣይተዋፃእናን። ሕጂ ንሕና ምስቲ ፀገማትና ናይ ውሽጣዊ ፀገማትና ከይፈታሕና ሲ ሕጂ ምስ ኤርትርያ ምስዚኦም ጎረባብቲ ናብ ሆርን ኦፍ ኣፍሪካ ፀገማት ከይንኣቱ ህድእ የብሉ ኣሎ ማለት። ዳሕራይ ከዓ ብዓብኡ ኣማኸርቲ ኣለዎ። ሓደ ክልተ ዘይኮኑ ግና ኣሽሓት እዮም። ኮፍ ኢሉ ምስኦም ይሰምዕ እዩ። ካልእ ከዓ ኣብይ ኣሕመድ ፅባሕ ኤሌክሽን ቁሩብ ማለት 4 ዓመት ይኹን ዋላ ገለ እንተመፂኡ ማለት ክቕየር ይከኣል እዩ። ፈልጥ እዩ ከዓ ንሱ። ሕጂ ብጥንቃቐ እዩ ዝሰርሕ ኩሉ ሻዕ። ግና እቲ ረብሓ ናቶም እኳ እናርአ እቲኦም ምስኡ ዘለዉ ሕጂ እዚ ሰብኣይ ክንዲ ምንታይ ማለት ንኢትዮጵያ ሲ ይጠቕማ ረብሓ የምፃላ ይብል ከሎ ሕጂ ክንሪኦ ከለና ሕጂ እቲ ብዛዕባ ምሕዝነት ብፍላይ ከዓ እዚኣ ስእሊ ኣብ መእተዊ እዚኣ ዘለዎ ናይ ኤሚራት፣ ኤሚራት ኣብይ ኣሕመድ ክንድዚ ማለት ርክባት ነይርዎ ወይ ከዓ ምስዚ ሼክ ዛይድ ዝበሃል ወዲ ዛይድ ዘሎ መሓመድ ብን ዛይድ ኣልናህያን ሓላፊ ናይ ፕሬሲደንት ናይ ኤሚራት ዘሎ ወይ ስዑዲ ምስ ንጉስ ካሊድ ወይ ከዓ እዚ ወራሲ ዓራት ዝበሃል ዘሎ ምስኡ እዚኦም ኣይፈልጦምን እዮም። ኤርትርያ ግን ዓቢ ፃዕሪ ገይራ ነቲ ሰላም ክመፅእ ከሎ ከላልይዎ። ኣሚራት ከዓ ፋልማይ ግዜ ንሱ ቀደም ብታሕቲ ታሕቲ ካሊእ ነይርዎ ናይ ፀጥታ ገለ መለ ግና ሕጂ መፂኻ ሲ ምስኦም ኣብይ ኣሕመድ ምስ ኣሚር መሓመድ ብን ዛይድ ተላልዮ ኩሉ እቲ ናትካ ምሕዝነት ዘሎ እቲኦም ምሳኻ መሳርሕትኻ ኩሎም ተላልዮ ግና እቲ ሸጣራ ዘሎ ናይ ኣብይ ኣሕመድ ንዓና ዘይኮነስ ነቲኦም ኣብ ስርዓት ዘምፅዎ ኦሮሞ ዘሽክዐ ንዓኻ የሽክዐካ እዩ። ሕጂ ረኣዮ ማለት ኣብቲ ጥቕሚ ክመፅእ ከሎ ከመይ ገይሩ ሕጂ ኣሚራት 100 ካብ 100 ኤርትርያ ገሊፎም ሲ ምስ ኣብይ ኣሕመድ ይሰርሑ ኣለዉ። ማዕፆ ዝኸፈተሉ ግና ንሕና እዩ። ሕጂ ብዙሓት ኣለዉ ኣውያት ክገብሩ እዮም። ኖ፣ ኣይኮነን ከምዚ ንስኻ ትጋገ ኣለኻ ገለ ኩሉና። ኣነ ከዓ 100 ካብ 100 ሕጂ ዋላ እቲ ኤምባሲ ናይ ኢትዮጵያ ኣብ ኤሚራት ዝነበረ ኣነ ስቴትመንት ወይ ከዓ ገለ ኣዋጅ ኣውፂኡ ገለ ብዛዕባ ምሕዝነት ብዛዕባ ናይ ሽርክነት ገለ መለ ኣንቢባ ኣይፈልጥን። እከታተሎ ኣለኹ እዚ 20 ዓመት ገለ ዋላ 25 ዓመት እቲ ኣብ ቋንቋ ዓረብ ዝፅሓፍ ሞኒተሪንግ ንገብሮ ይርእዮ ማለት ከም ሰበይ። ሳዑዲ ዓረቢያ ልክዕ ከምኡ ዕርቂ ክግበር ከሎ መፂኦም እቲ ንጉስ ናይ ሳዑዲ ዓረቢያ ተቐቢልዎም መዳልያታት ሂብዎም ገለ መለ። ሕጂ ኩሉ ኣብቲ ናይ ውሽጢ ኢንፍራስትራክቸር ናት ኤርትራውያን ከዓ ኣለዎ ብልቦም ምስ ኢትዮጵያ ዝሰርሑ። ግደፎ እዚ ሕጂ ጸወታ ናይ ቀራርባ ገለ መለ ንሕና ኣይንጋገን ኢና፣ ኩሎም ንሶም እዮም ዝጋገዩ ዝብል ዘሎ። ንሕና እቲ ዝዓበየ ጌጋ ናትና እዩ። ጎረቤትካ ሲ ምሳኻ ዋላ ወያነ ኣይተረፈ፣ እዚኦም ሕጂ ተቃወምቲ ኢና ንብሎም ዝነበርና ናይ ኢትዮጵያ፣ ንሱ ከይተረፈ ከዓ ዳግማይ ከዓ ሕጂ ሓደሽቲ ፈጢርና ኣለና ወይ ከዓ ንዕኦም ክነተባብዕ፣ እዚኦም ሕጂ ኣንጻር ህወሓት ክሰርሑልና ኢልካ ገለ መለ፣ እዚኦም ጽባሕ ይሸጡኻ። እቲ ናይ ውሽጣዊ ጉዳያት ናትካ ፍታሕ ከይገበርካ ኣብ ካሊእ ፍታሕ ክትገብር ኣይትኽእልን። ሕጂ ኣነ ሎሚ ብዛዕባ ናይ እዚ መደብ ዘቕርቦ ዘለኹ፣ ኢሚራት ንኢትዮጵያ ክትኸይድ ከላ ንምንታይ? ንዓና ጸሊኣ ወይ ከዓ ንህዝቢ ኤርትራ ጸሊኣ ዘይኮነስ፣ ኦፈር እቲ ንሳ ካብ ኢትዮጵያ ትረኽቦ፣ ካብ ኤርትራ ትረኽቦ ክትምርምር ከላ፣ ረብሓኣ ሕጂ ምስ ኢትዮጵያ እንተኮይኑ፣ ሕጂ እቲ ኣቀባብላ ርኢኹም፣ ኣነ እቲ ገሪሙኒ ከዓ፣ እቲ ኣቀባብላ ኢትዮጵያ ይኽእልዋ እዮም። ካብ ኣይሮፖርት ክሳብ ትመጽእ ኩሉ እቲ ዘለዎም ከዓ ክርኢ ከሎ፣ እቲኦም ካልኦት ከዓ ኢንቨስት ዝገብሩ ዘለዉ ኢትዮጵያ ክርኢ ከሎ፣ ክንደይ ገለ 40 ቢልዮንስ ናይ ቻይና ኣሎ፣ ናይ ጀርመን ኣሎ፣ ናይ ኩሉ ዓለም ኣብኡ ኣሎ። ሕጂ ንምንታይ ከምኡ? ንምንታይ እዚኦም ማለት ንዓመታት እዚ ኩሉ ገንዘብ ኣፍሲሶም ኣለዉ? እዚ ራይልዌይስ ካብ ኢትዮጵያ ንጅቡቲ ዝኸይድ እዚ ኩሉ ቻይና ሰሪሓቶ። ብተምዊል ናይ ቻይና። ግና ውፅኢቱ እንታይ እዩ? ረብሓ። ቻይና ረብሓ ኣለዎ። እቲ ሪሚታንስ ከዓ እቲ ገንዘብ ሕጂ ንኢትዮጵያ ዝኣቱ ዘሎ ካብ ኢትዮጵያውያን ይኹን ካብ ካልእ፣ ዋላ ኢትዮጵያውያን ኣብ ዓዶም ኩሎም ኢንቨስት ይገብሩ እዮም። ሕጂ ንሕና ነፍስና ክንሓትት ኣለና። ኢሚራት ኣብኡ ከይዳ ክተንፀርፅር ትኽእል ኢኻ፣ እዚኦም ኣንፃርና እዮም ክትብል ትኽእል ኢኻ። ዳሕራይ ከዓ ንሕና ምስ ስዑዲ መፂኻ፣ ስዑዲ ኣይትበል፣ ኣማራት ኣይትበል፣ ረብሓ እዩ። ስዑዲ ከዓ ፅባሕ ኢንቨስት ኣብኡ ክትገብሮ እያ ገይራ ኣላ ከዓ። ናይ ሕርሻ እቲ ጉዳይ ናይ ሕርሻ ጠጠው ኣቢሎሞ ነይሮም። ሕንፍሽፍሽ ተፈሪጡ ነይሩ። ወያነ ከዓ ብዙሕ ገንዘብ እዚ ኣልዓሙዲ ዝበሃል ጠፊኡ ዝነበረ ናይ ስዑዲ ጠጠው ኣቢሎሞ ነይሮም። ሕጂ ዳግማይ ሓድሽ ኢንቨስትመንት ክግበር እዩ። ንሶም እቲ ኣገዳስነት ናይ ኢትዮጵያ ንዖም ሕርሻ እዩ። ሳዑዲ ሕርሻ የብላን። ቻይና ከዓ ብዛዕባ ቴክኖሎጂ፣ ኤውሮፓ ከዓ ብዛዕባ ቴክኖሎጂ። ሕጂ ኣብዚኣ ዝሓለፈት ሰሙን ኣብ ክንደይ ዓዲ ከይዱ ኣሎ? ፈረንሳ ነይሩ፣ ኣብ ቻይና ከይዱ፣ ኣብ ጀርመን መፂኡ ኣሎ፣ ኣብ ኩሉ ይዘውር ኣሎ ማለት። እቲ ረብሓ ናቱ ማለት ኦፈር ኣለዎ። ኣነ እቲ ፖፑሌሽን ዘሎ ዕዳጋ ከዓ ክትሪኦ ከለካ፣ ንሕና ሕጂ ዋላ ቁፅሪ እንተሪኢኻዮ 5 ሚልዮን ይበሃል ኤርትራውያን። ሓደ ሲሶ ናይዚኦም ማለት 1 ሚልዮን ካብኦም ኣብ ዲያስፖራ ይነብሩ፣ 4 ሚልዮን ኣብ ዓዲ እንተለዉ፣ ሕጂ እቲ ሓይሊ ናይቲ let us say ቻይና ሕጂ ኣቕሓ እንተምፅኣ ብዘይተፈላለየ ናይ ኤሌክትሮኒክ ይኹን ናይ ላፕቶፕስ ናይ ኩሉ እቲ ናይ ቴሌቪዥናት ናይ ኩሉ ዘሎ ቴክኒክ መን ኣሎ ዶ እቲ ዓቕሚ እቲ ህዝቢ ሕጂ ኣብ ዓዲ ዘሎ ካብ ደቁ ወይ ከዓ ካብ ኣዝማዱ ኣብ ደገ ማለት ሓገዝ ዝፅበ ህዝቢ እዩ። ክንድዚ ሕጂ ንስኻ ንቴሌቪዥን ወይ ከዓ ንኮምፒውተራት ንክትገዝእ ወይ እዚ ሓድሽ ቴክኖሎጂ መፅኡ ዘሎ ንዕኡ ማለት ክትገዝእ ገንዘብ የብልካን። ኢትዮጵያ ግና ብኣንፃሩ ሕጂ 24 hours ዝሰርሕ ኣሎ እቲ ትካላት ኣብኡ ዘሎ፣ ዋላ ሬስቶራንት ኣብኡ ዘሎ፣ ሆቴላት ዘሎ። ድሕሪ ከዓ እቲ ናይ ኢትዮጵያን ኤርላይንስ ዝሓየለት ማለት ናይ መጓዓዝያ ኤርላይንስ ኣላ ኣብ ኢትዮጵያ። ንሳ ሴንተር እያ ሕጂ። ካብ ሱዳን ንኣውሮፓ ትኸይድ ብኣዲስ ኣበባ ጌርካ ኢኻ ትመፅእ። ንኤርትራ ትኸይድ ብኣዲስ ኣበባ ኢኻ ትመፅእ። ንኩሉ ማለት ሕጂ እቲኣ ሴንተር ማግኔት እያ። ትራንዚት ኣሎ፣ በፃሕቲ ኣለዎ ከዓ ካብ ዝተፈላለየ ኣፍሪቃ ማለት ንስራሕ ኢሎም ወይ ከዓ ንኢንቨስት ዝገብሩ ሱዳናውያን ከዓ ሕጂ ኩሉ እቲ ገንዘብ እቲ ግዜ ስርዓት በሺር ዝነበረ ኣብኡ ይፈስስ ኣሎ። ንሕና እንታይ እዚኣ ቁሩብ ብዙሕ ነቐፈታ ወይ ከዓ ማለት ካብ መስመርካ ትወፅእ ኣለኻ፣ እዚ ክቐርብ የብሉን ገለ ዝብሉ ፅሒፎምለይ ነይሮም። ኣነ ይቕበሎ እየ ማለት እቲ ነቐፈታ ናቶም። ግና ንሕና እቲ ኢንፍራስትራክቸር ኣብ ዓድና ዘሎ ምቹእ ኣይኮነን። ሕጂ ንስኻ ሓሳባት ንክትገብር ወይ ከዓ ብተስፋ ኢና ንነብር። ቻይና ክትመፅእ እያ፣ ራሽያ ሕጂ ከዓ ኢንቨስት ክገብሩ እዮም። ስዑዲ ከዓ ሕጂ ከዓ ብዓቢኡ ስትራቴጂያዊ ማለት ምሕዝነት ገርና። እዚ ካልእ እዚ ማለት we repeat ourselves። እዚ ሕጂ ንሕና ድሕሪ ናፅነት ንዛረቦ ዝነበርና ድሕሪ 32 ዓመት ንዕኡ ኢና ንመልስ ዘለና። ምስ ቀጠር ዝተገበረ ፃዕርታት፣ ምስ ሳዑዲ ዝተገበረ፣ ምስ ኢሚራት ዝገበረ ግና ኣብ ባይታ ዝተረኣየ የለን። ንእሽተይ ሓገዝ እንተሂቦምካ ማለት ነቲ ኣብኡ ዘሎ ኢንፍራስትራክተር ከምዚ ሕጂ ዝረአናዮ ናይ 100 ዓመት ናይ ካቴድራል ናይ ጥልያን ኩሉ ማለት ይዋስኡ። መስጊድ ከዓ ኣሎ፣ ኮለፋ ዝበሃል ስዑዲ ሓንሳብ ሓንሳብ እቲ ካርቤት ንዕኡ ንምፅጋን ገለመለ ሓገዛት ይህቡካ፣ ካልእ የለን። ንምንታይ እንተኢልና ሕጂ ኣብ መደምደምታ ናይዚኣ ንእሽተይ መደብ ገይረያ ዘለኹ፣ ሕጂ ንሕና ኩሉ እቲ ዓለም ይጋገ ኣሎ፣ ኣፍሪካን ዩኒዮን ማለት ይጋገ ኣሎ፣ ኢጋድ ትጋገ ኣላ። እዚ ኩሉ ፈተነታት ኣብ ኣፍሪቃ ዝገበረ ረብሓ የብሉን ገለመለ ክትብል ከለኻ ኣብ ነፍስኻ ተመሊስካ ሕጂ to be fair ክጋገዩ ይኽእሉ እዮም፣ ኣንጻርና ክኾኑ ይኽእሉ እዮም። እና ሕጂ እዚ ኩሉ ኣነ ብፅሑፍ ዘቕርቦ ዘለኹ ንሰብ ቁሩብ ፀገማት ፀቕጢ ይፈጥረሎም ዘሎ ዝብላ ዘለኹ ንሕና እዚ ኩሉ ረሲዕና ቀዳማይ ነገር እቲ ኢንተርናል ኣብ ውሽጥና ኣነ ሓደ ካብቲኦም ማለት እንጂ 32 ዓመት ገይረ ጉዳይ ናይ ኤሪትሪያ ሲ ኣነ ልዕሊ ኤሪትሪያ ልዕሊ ሃገረይ ልዕሊ ህዝበይ ዝስራዕ የለን ኣብቲ ህይወት። ግና ሕጂ ሓንቲ ሕቶ እንተቕሪብካ ከም ፀላኢ ዝርኢ። ሕጂ ንሕና ብቲ ኣብ 96 ዝተለዓለ ሕቶታት ማለት ናይ ናፃ ፕሬስ ዝበሃል ኣነ ሕጂ እቲ ኣብቲ ግዜ እቲ ጋዜጣ ቮይስ ኦፍ ኤሪትሪያ ትበሃል ኣብዚ መስሪተ ነይረ። ኢማጂን ኣብ ጀርመን ኣብ ኩሉ ኣውሮፓ ኣብቲ ዱካናት ኣብቲ ናይ ትሬን ኣይርላንድስ እቲ ናይ ባንሆፍ ዝበሃል ሴንተር ናይ ባቡራት ጠጠው ኣብ ፍራንክፎርት ይኹን ኣብ ሚዩኒክ ኣብ ኩሉ ከተማታት ኣብ ሽቱትጋርት እዚኣ ቮይስ ኦፍ ኣሜሪካ፣ ቮይስ ኦፍ ኤሪትሪያ ኣብኡ ትሸየጥ ነይራ። ኣብ ሎንዶን ትረኽባ፣ ኣብ ፓሪስ ትረኽባ፣ ኣብ ኩሉ ትረኽባ። እቲ ኣነ ዝፅሕፎ ዝነበርኩ ከዓ ብዛዕባ ናይ ኢትዮጵያ ናይ ኤሪትሪያ እዩ። ጉዳይ ናይ ኤሪትሪያ 70% ካብቲ ኣብኡ ዝቐርብ ዝነበረ ጉዳይ ናይ ኤሪትሪያ እዩ። ፍልልያት ዘሎ ከመይ ጌርና ነዕብዮ፣ እዚ ታሪክ ማለት ጌጋታት ዝተገበረ ከመይ ጌርና ማለት ንፍውሶ ዝብል እኳ እዚኣ ኣብ ዓድኻ ኣይትኣቱ። ኩሉ እዚ ተፃዊርና ድሓን ማለት እቲ ናይ ወራር ወያነ ክጅምር ከሎ እዚ ኩሉ ተረሲዑ እቲኣ 100% ከዓ ኣብቲ ጉዳይ ናይ ምክልኻል ሃገር ኣብኡ ኩሉ ረሲዕና ኩሉ እቲ ቀደም ንፅሕፎ ዝነበርና ምትብባዕ ይኹን እዚኦም ተቃወምቲ ኢና ዝብሉ ንዓዶም ክምለሱ ዕርቂ ንክግበር ንፅሕፎ ዝነበርና ኩሉ ገዲፍናዮ ኣብቲ ጉዳይ ናይ ምክልኻል ሃገር። ዳሕራይ ከዓ ኣብ ገለ 2001 ድሕሪ እቲ ወራር ወያነ ንገለ ንውስን ን8 ወርሒ ዝኸውን ሓድሽ ኣዋጅ ወፂኡ ነዚኦም ናይ ፕራይቬት ሴክተር ናይ ፕሬስ ይፍቀድ እዩ ተባሂሉ ኣብኡ ከዓ ገለ 10 ዝኾኑ ጋዜጣታት ኣብኡ ተመስሪቶም ርእይቶኦም ክገልፁ ጀሚሮም። ሽዑ ማለት ክትዕ ብዛዕባ ናይ ጌ 15 ጌ 13 ገለ ነይሩ። ብዛዕባኡ ከዓ ንኩሎም ክዛረቡ ማለት ክፉት ነይሩ። እዚኣ ኸ ዳሕራይ ኣነ ሽዑ ኣብቲ ግዜ እቲ ንዓና ከዓ ፍቓድ ተዋሂቡና እዚኣ ቮይስ ኦፍ ኤሪትሪያ ፋልማይ ግዜ ንኤሪትሪያ ክትኣቱ ንውሱን ግዜ ከዓ 6 ወርሒ ብኤሪትሪያን ኣይርላይንስ ጌርና ንሰዳ ነርና። ዳሕራይ ጠጠው ኢላ። ጠጠው ምስ ኣበልዎ ጠጠው ኢላ። ሕጂ ንምንታይ ጠጠው ኢላ ዝብል ብዙሕ ኣለዉ ዝካትዑ። ፍሪ ፕሬስ የለን ኣብ ዓድና ገለ ዝገለ ዝብሉ ብዙሓት ኣለዉ። ግና እቲ ኣዋጅ ክወፅእ ከሎ ኣብ ምንታይ ተመርኪሱ እዩ ወፂኡ? ኣነ ሕጂ እቲ ናተይ ኣናላይዝ እንታይ ነይሩ? ከም ህያብ እቲ መንግስቲ ማለት ደስ ኢልዎ ኣብቲ ግዜ እዚ ቁሩብ ማለት ራህዋ ወይ ከዓ ህድእ ክነብሎ ነቲ ህዝቢ እቲ ቅልውላው ዝነበረ ድሕሪ ውግእ ናይ ወያነ 2 ዓመት ተኻየደ እቲ ህዝቢ ተበሻጢሉ ቁሩብ ማለት ከተንፍስ ዝብል ህያብ ሂቦምካ። እቲ ህያብ ዝሃበካ ሕጂ ንሱ ከዓ ኣብ ኢዱ ስለ ዘሎ ጠጠው ከብለካ ይኽእል። ኣብ ቅዋም ስለ ዘይተመርከሰ እዩ ትኽእል። ኣነ ከዓ ሕጂ እቲ ኣጌጋ ዝገበርክዎ ቀደም ኣይክደግማን እዩ። ኩሉ ሕጂ ዝዛረቦ ዝነበርኩ ኣብ ቦትኡ እናሃለወ ግና እዚ ከዓ ለውጢ ከምፅእ ይኽእል እዩ። ዋላ ንስኻ 1000 ማለት ተቃዋማይ ክትኸውን ኢኻ፣ ርእይቶኻ ክትብል ትኽእል። ግና ንስኻ ኣብ ኢድካ ዘሎ ንስኻ ትገብሮ የብልካ። ጥራይ ማለት ከም ዘረባ ኮይኑ ይተርፍ ዳ እምበር ንምንታይ እንተ ኢልካ ማለት ኣነ ኩሉ እቲ ሲስቴም ዘሎ ዋላ እዚ ኩሉ ንርእዮ ዘለና ናይ ግጭት ይኹን ናይ ውግእ ይኹን ናይ ሰላም ይኹን ናይ ኩሉ ኣብ ቅዋም ስለ ዘይተመርከሰ፣ ስለዚ እቲ ህዝቢ ከዓ ዝፈልጦ ስለ ዘይብሉ ንቅድሚት ክንስግም ኣይንኽእልን። ኣብዚኣ ሎሚ ዝብላ ዘለኹ ንሕና ሕጂ ፈቲና ኣቢና ኩሉ ዕርቂ ንግበር፣ እዚኦም ምስ ወያነ ዝነበሩ ደሓን ሓቂፍ ደቅና እዮም ተጋግዮም፣ ናይ ጣዕሳ ወረቐት ፈሪሞም ትመልሶም ትኽእል ኢኻ። ሓደ ከዓ ሓድሽ ምሕዝነት ምስዚኦም ተቃወምቲ ናይ ህወሓት ዘለዉ ተምፅእ፣ ሕጂ ከዓ ተቃወምቲ ናይ ኣብይ ኣሕመድ ክትእክብ ኢኻ። ኩሉ እዚ ክትገብሮ ትኽእል ኢኻ። ግን እዚ ሕጋዊ ኣይኮነን። ንምንታይ? ኣብ ቅዋም ስለ ዘይተመርከሰ እዚ ናይ መዛጅ ይበሃል ብዓረብ። ሎሚ ከምዚ ትደሊ፣ ፅባሕ ትደልዮ ዝነበርካ ትቕይር ትኽእል ኢኻ። ብኢድካ ስለ ዘሎ፣ እቲ ሓይሊ ዘለዎ ብኢዱ ከምኡ ክገብር ይኽእል እዩ። ሕጂ ኣነ ሎሚ ዘቕርቦ ዘለኹ ኣብይ ኣሕመድ ፈቲና ኣቢና እሱ ወይ ከዓ ቀዳማይ ነገር ተመሪፁ መፅኡ። ካብቲ ንሱ ዝመርሖ ዝነበረ ናይ ኦሮሞ ፓርቲ ወይ ከዓ ውድብ መሪሖሞ ሰሪሑሉ ከዓ ብንእስነቱ ከሎ ከዓ ሕልሚ ናይ ስልጣን ዋላ ንዕሩኽቱ ንሱ ሕጂ ዝፅሕፎ ዘሎ ንዕሩኽቱ ኣብዚ ናብ ዩኒቨርሲቲ ከሎ ገለ ይዕልል ኣነይሲ ሓንቲ መዓልቲ I will be the head of this state of Ethiopia ይብል ነይሩ። ሓላፊ ናይ ኢትዮጵያ ክኸውን እየ። እዚኣ ሕጂ ዕድሚኡ 17 ዓመት ከሎ ሕልሚ ነይሩ። ብካልእ ወገን ከዓ ካልእ ሕልሚ ኣለዎ። ሓንሳብ ሓንሳብ ይፅሕፉ እዮም ብዛዕባኡ ኢትዮጵያውያን ዋላ ኤርትራውያን። ገለ ሕልሚ ንጉስ ንክኸውን ናይ ኢትዮጵያ ገለ መለ ኣለዎ ዝብሉ ኣለዉ። ግና ኣነ ሕጂ ካብ ኣብይ ኣሕመድ ዋላ ፅባሕ ማለት ብዛዕባኡ ኣናላይዝ ይገብር ኣሎ ሕጂ። ግና ውግእ ኣንጻር ኤርትራ ይኹን ኣንጻር ጅቡቲ ኣንጻር ሶማል ክእውጅ ኣይኽእልን። ዋላ ሽሕ እኳ ንሕና ሕጂ ምስ ወያነ ብዙሕ ተባኢስና ኢና፣ ብዙሕ ገለ መለ። መለስ ዜናዊ ኣብቲኣ ቅድሚ ውግእ፣ ኣብቲ 1998 ከይተጀመረ ከሎ ኣብ ፓርላማ ከም ሓሳብ ኣቕሪብዎ፣ ንሕና እዚኣ ክንወራ ኢና ገለ መለ ባድመ ትኹን ዋላ ገለ እዚኦም ሲ ከምዚ ኣይዋፃእናን እዩ፣ ክንኣልያ ኣሎና ሻዕብያ ዝብል ግና ፓርላማ ኣፅጊዎ። ሕጂ ንሱ ዋላ ክትኸሶ ኣይትኽእልን ኢኻ። ትኸስስ እንተኾንካ ኩሎም ኣሕዛብ ኣብኡ ነይሮም። ኦሮሞ ነይራ፣ ሶማል ነይሮም፣ እዚኦም ሕጂ ከም ኣዕርኽትና ኮይኖም ዝዛረቡ ዘለዉ ገለ ኩሎም ኣብኡ ነይሮም። ኣጣቂዖም እቲ ውግእ ከዓ ወያነ 30 ካብ ሚእቲ 20 ካብ ሚእቲ በሎም፣ ግና እቲ ኣሕዛብ ኩሉ ኣብኡ ተሳቲፉ እዩ። ኦሮሞ ነይሮም፣ ዋላ ኣብይ ኣሕመድ ከይተረፈ ኣብ ፀጥታ ከሎ ዋላ ኣብቲ ባድመ ከሎ ንሱ እኳ ይመርሖ ነይሩ። ሓደ ካብቲኦም ሓለፍቲ ኣብቲ ኩናት ነይሩ። እዚኣ ሕጂ ንብዙሓት ፀቕጢ ትገብረሎም። Who decide? ኣነ ሕጂ ከም ሕቶ ብፅሑፍ ተቕርቦ ዘንብቦ ሰብ እየ። መን እዩ ኣብኡ ሕጂ ውሳነ ዝወስድ? ፓርላማ የብልካ፣ ቅዋም የብልካ። እቲ ተሳትፎ ከዓ ንርእዮ ኣለና ማለት ኣነ ሕጂ እቲ ኣባላት እዚ ሚኒስተራት ዘለዉ ገለ መለ ዋላ ሕጂ ዋላ ደሃዮም ኣይሰሚዕ ክንደይ ዓመት ጌርና ኣለና። ኩሉ ማለት ስቴትመንት ከማን ኣውፂኦም ኣይፈልጥ እንታይ ይገብሩ ኣለዉ ይሰርሑ ኣብ ዓዲ ብዙሕ ማለት መደባት ኣሎ ዝሰርሕዎ። በቲ ዓቕምና ከዓ ምዕባለታት ይረአ እዩ፣ ህንፃ ይረአ እዩ፣ ኢንፍራስትራክቸር ትሕቲ ቅርፂ ከዓ ይረአ እዩ። በቲ ዘሎካ ንእሽተይ ኩሉ እዚ ግና ሰሪሕና እቲ ኣውያት ሕጂ ዝመፅእ ዘሎ ዋላ እቲኦም ገያሾ ሕጂ ኤርትራውያን ካልኦት ግደፎም እዚኦም ከፀልሙና እዮም ገለ መለ ዝብል ብዙሕ ስለ ዘሎ ዋላ ኤርትራውያን ዓድኻ ከድካ ንዕረፍቲ ክትብል ማይ የለ፣ ኤሌክትሪክ የለ። ሓደ መፂኡ ሕጂ ስድራኻ ፍርቆም ኣብዚ ገዲፍካ ዓዲ ክትከይድ ክትድውል ኣይትኽእልን ኢኻ። ያ ናይ 100 ነቕፋ ትገዝኣ ብኣ ክልተ ሰለስተ ሳብ ከዓ ሓንሳብ ሓንሳብ ከዓ እቲ ላይን ኣይህበካን። እዚ ኩሉ ንሕና ንምንታይ ከምኡ ንዛረብ? ብዙሓት ኣለዉ ለባማት ከዓ ዘቕርቡ ዘለዉ። እንታይ ይብሉ? ንሳ ለውጢ ክተምፅእ እንተደሊኻ ሲ ግቡእኻ ክተማልእ ኣለካ፣ ክትሳተፍ ኣለካ። ኣብ ምንታይ ክሳተፍ? ኣነ ሕጂ ግቡአይ ንክኸፍል ማለት ፀገም የብለይ፣ ዝመሰለይ ግን እኳ እቲ ሕቶታት ንሕና ክንምልሰሉ ዘይንኽእል ብዙሕ ኣሎ። ንስኻ ሕጂ 2% ይኹን ገለ መለ ኩሉ ካባኻ ዝጥለብ ሓገዛት ንህዝብኻ፣ ናይ ካንሰር ይኹን ናይ ዓንበጣ ይኹን ናይ ገለ መለ ኩሉ ማለት፣ ስድራ ስውኣት ኩሉ ዘይኸፍል የለን፣ ይኸፍል እዩ። ብዓቢኡ ከዓ ንስድርኡ ዘይሕግዝ ሰብ የለን፣ ይሕግዝ እዩ። እዚ ከዓ እቲ ሪሚታንስ ካብ ደገ ዝመፅእ ገንዘብ ንሱ እዩ ባጀት ናይ መንግስቲ፣ ካልእ የብላ። እዚኣ ናቕፋ ሕጂ ካብ ቦርድ ካብ ሱዳን ከድካ ምን ናቕፋ ክትገዝኦ ነገር ኣብ ውሽጢ ሃገር ኢኻ ትጥቀመሉ እቲ ናቕፋ ዘሎ። ኩሉ ሕጂ እንታይ ኣሎ? እቲ ሕጂ ዝቐርብ ዘሎ ተስፋታት እወ ከምዚ ንሕና ግቡእና እንተማሊእና ሲ ኣብ ለውጢ ክንበፅሕ ኢና። ኣብኡ ከዓ ሕጂ ከዓ ሓድሽ ሲስቴም ዝሰምዖ ዘለኹ እወ ዝኽልክለካ የለን ኣብ ኤርትራ ርእይቶኻ ክትብል፣ ዓው ኢልካ ክትዛረብ፣ መንግስቲ ክትነቅፍ፣ እዚ መሰልካ እዩ ገለ ዝብሉ ብዙሓት ሓዝበ። እዚ ኩሉ ምድንጋር እዩ ናይ ሰብ። ከምኡ እንተዝኸውን ዳ እንታይ ፀገም ኣሎ? ከምኡ ከዓ ክትገብር እንተኾንካ ኣብ ምንታይ ተመርኪዝካ ኢኻ ሕጂ ኣብኡ ትገብር? ሕጂ ንስኻ ዓው ኢልካ ክትዛረብ ፀርፍ ዘይኮነስ እዚ ጉድለታት ኣሎ ገለ መለ ኢልካ ኣብ ኣስመራ ከድካ ክትዛረብ ትኽእል። ተኣሲሮምካ ኸ በየን ሕጊ ወይ ከዓ በየን ማለት፣ ኣኽባሪ ሕጊ ይኹን ዋላ ጠበቃ ገለ ወሲድካ ትማገት ነፍስኻ ዘሚኒመም ዘሎ። ሕጂ ንሕና ነዚ ኣሜሪካ ይኹን ዋላ እዚ ኣብ ጀርመን ይኹን ኣብ ኣውሮፓ ዘሎ ኩሉ ነቕፎም ኢና። ፀቕጥታት ይገብሩ ኣለዉ። ኣተሓሕዛ ናቶም ንኤርትራ ሕማቕ እዩ ገለ ክትብል ትኽእል ኢኻ። ግን ኣብዚ ሕጂ ሓደ ሰብ ኣነ ክዛረብ ዓው ኢለ ነዚኣ መንግስቲ ኣብዚ ዘላ ብካንስለር ሾልስ ትምራሕ ንዓ ሕጂ ኣነ ዓው ኢለ ክነቕፎም ይኽእል እዩ። እቲ ጌጋታት ዘይንቀፉ እዮም። ማዕልውሎ መዓልቲ ማለት ኣባል ፓርላማ ኣይትገድፍ፣ ሚኒስተር ኣይትገድፍ። እቲ ህዝቢ ኣብዚ ማለት፣ ሕርያ ዝበሃል ኣሎ። እቲ ናይ ናፅነት ናይ ሓሳብካ ክትገልፅ ስለ ዘዋላ ኩሉ ግደፍ መሰልካ ማለት ኣብዚ፣ ሰብ ኣይኮነን ዝሕልዮ ዋላ መንግስቲ ኣይኮነትን። እቲ ቅዋም ኣብ ቅዋም ስለ ዘሎ እቲ ማለት እቲ ቃዲ ዝበሃል ወይ ከዓ እቲ ፈራዲ ኣብኡ ክትመፅእ ከለካ ንሱ ሕጂ መን ኢኻ፣ ካበይ መፂኻ፣ እንታይ ትሰርሕ፣ እንታይ ገለ መለ በቲ ቅዋምካ እዩ ዝዛረብ። ኩሉ ክስታት ክቅርብ ይኽእል እዩ። ከምዚ ጌርካ ምስዚኦም ተሓባቢርካ ምስዚ ኣንፃር ገለ ክብሉካ ይኽእሉ እዮም። ትኽሰስ ክሲ ደኣ ኩሉ ሰብ ክኸስስ ይኽእል እዩ። ላስት ኦፍ ዘ ደይ ግና ኣብቲ ጠበቃ ክመፅእ ከሎ ወይ እቲ መርማሪ እቲ ናይ ኣኽባሪ ሕጊ ክመፅእ ከሎ እዚኦም ንሶም መርሚሮም እካ እዮም። ገሊኦም ኣየሕልፍዎን እዮም። ግዜና ከይንቀትል ኢሎም እዚታት ኣይሰርሕን እዩ ምሳና እቲ ሕጊ እዩ። ፀሪፉኒ ገለ መለ ትብል ከለካ የንብብዎ ዝፀሓፍካዮ። እዚ ኩሉ እዚ ንሕና ነቕርቦ ዘለና እኳ ይምርመር እኳ እዩ። ይርእዩካ ኣለዉ። ኣነ ክዛረብ ከለኹ ሕጂ ክንደይ ኣለዉ ምንጭታት ንዓኻ ዝከታተሉካ እንታይ ትብል ኣለካ ክርእይዎ። ዋላ ብቋንቋ ትግርኛ ይፅግሞም ይትርጉምዎ እዮም። ተርጎምቲ ኣለዎም። ኣምሓርኛ እንተኮይኑ ካብ ኢትዮጵያ ኣለዎም፣ ካብ ትግርኛ እንተኮይኑ ዋላ እዚ ቋንቋ ኣደ ናትና ኣለዉ ኤርትራውያን ምስኦም ዝሰርሑ። ስለዚ ሓንቲ ክብላ ዝደሊ ሕጂ ኣብ መደምደምታ ናይ ሎም መደብ ዝሓለፈ ሰሙን ምስ ኣቶ ዮሴፍ ገብረየሱስ ቃለ መሕተት ምሳይ ገይሩ ነይሩ። ቀፃሊ ከዓ ኣብኡ ክልተ ሰሙን፣ ትንታኔታት ንገብር። እቲ ኮሜንት ፅቡቅ እዩ፣ ነቐፈታ ፅቡቅ እዩ። ግና እንታይ መስለካ ኣብ ፀርፊ እተመርኮሰ ወይ ሰብ ንምንዓቅ ወይ ከዓ ማለት ሃልወሳ ዝበሃል ኣሎ። ቋንቋ ዓረብ እቲ ሃልወሳ ከዓ፣ ንዓኻ ደስ ዘይብለካ ገለ ኣሎ። ሕጂ ንዓይ ብዝገርመኒ ብፅሑፍካ ኣቕሪበዮ ነይረ። እቲ እተቕርቦ ዘለኻ ብቋንቋ ትግርኛ ኣይርዳእናን ኣሎ። እዚኦም ክንደይ እቲ ቁፅሪ፣ ክንደይ ቁፅሮም እዚኦም ከምዚ ዝብሉ ዘለዉ ክትሪኦ ከለካ ትስሕቅ ኢኻ። ካብ ሰለስተ ኣርባዕተ ሓሙሽተ ሰብ ኣይሓልፉን። ዝከታተለካ ከዓ ማለት ሳብስክራይብ ገይሮም ዘለዉ ኣብዚኣ ናይ ሆርን ኦፍ ኣፍሪካ ቲቪ፣ 22,700 ነይሩ ክሳብ ሎሚ። ፌስቡክ ዝከታተሉ 5,000፣ ኣርባዕተ ፌስቡክ ስለ ዘሎ ገለ 50,000 ይከታተሉ። ኣነ ሓደ ካብዚኦም 50,000 ኣይርዳእናን ኣሎ ኢሎም ጽሒፎም ኣየንበብኩም። ኮሜንት ዘንብቦ ዘለኹ ኣንቢቦም ተረዲእዎም ከዓ ኮሜንት ዝገብሩ ኣለዉ። ሕጂ እቲኦም ሕማም ዘለዎም ማለት፣ ናትና ትኹን ዝብሉ ዘለዉ ሕጂ እቲ ሚኖሪቲ ወይ ብዝሕነት ወይ ብዛዕባ ውሑዳት ክንዛረብ ከሎ ነዚኦም ውሑዳት ከማን ይበዝሑ። እቲኣ ቃል ውሑዳት ትበዝሕ እያ፣ ትበዝሖም እያ። የለውን። ኣነ ሕጂ ከምዚ ኢሉ ከለ፣ ከምዚ ኢሉ ዘይኮነስ ሕጂ እንተበል እቲ ንሕና ሓንትላ ኩሉ ሻብ ንዓይ ሎሚ ዘይኮነስ 30 ዓመት ጌርና ክትርዳእኒ ዘይትኽእል። ብፍላይ ከዓ ሕጂ ኣነ ከም ሰራሕተኛ ናይ መንግስቲ ነይረ፣ ዲፕሎማት ነይረ፣ ኩሉ ክሪኦ ከለኹ እቲኣ ቃል ተቃወምቲ እትብል ኣነ ኩሉ ሻብ ሕጂ እቲኣ ቃል ንዓይ፣ ተቃወምቲ ክትብል ከለኻ መን ኢኻ ትቃወሞ ዘለኻ? መንግስቲ ንርእሱ ግዝያዊ መንግስቲ እንተኮይኑ፣ ቅዋም ዘይብሉ መንግስቲ እንተኮይኑ፣ ንስኻ ማለት ተቃዋማይ ክኸውን ከሎ ሓደ ስታቢል ዝኾነት ከምዚ ኣብ ዓለም ንሪኦ ዘለና ብቅዋም ትመሓደር መንግስቲ እንተኮይና ንስኻ እቲ ቅዋም ንዓኻ መሰል ይሂበካ ሰልፊ ከም ተቃዋሚ ክትምስርት። እሱ ስለ ዘየሎ እዚ ሕጂ ንሕና ዘሎ ከምዚ ምንቅስቃስ ንብሎ ኣሎ ኣሽሓት ትኸውን። እና እዚኣ ቃል ናይ ንስኻ ሕጂ ኩሎም ተቃወምቲ ብዓለም ዘለዉ ማለት ኣዳፕት ጌርካ ክትሕግዞም ኣብ ሃገርካ ኣምፂኻ ዋላ ሕጂ ንሪኦ ዘለና ሓደ ክልተ ኣብ ሶሻል ሜድያ ኢትዮጵያውያን ዝወፁ ዘለዉ መበቀሎም ከዓ ተጋሩ፣ ኣንፃር ናይ ህወሓት ኢና ኢሎም ኣብ ኣስመራ ይመላለሱ። ምስቲኦም ሓለፍቲ ናይ ይሰኣሉ ትሪኦም ኢኻ ሚኒስተራት ገለ መለ ኣብኡ መፂኦም። ግን ንስኻ ነቲ እንዳማትካ ተቃወምቲ ማለት ኣዳፕት ጌርካ ወይ ብኦም ኣሚንካ ናትካ ኸ የለዎም ክትብል ከለኻ እዚኣ ሕጂ ዓብይ ፀገም ትፈጥር ዘላ የብልናን ተቃወምቲ ዝብል ንሕናስ የብልናን። እዚኦም ኩሎም ተቃወምቲ ዝብሉ ዘለዉ ልኡኻት እዮም ምስ ደገ ዝሰርሑ እዮም። እሞ ልኡኻት እዮም። እቲኦም ከዓ ናይ ወያነ ኣብ ሃገርና ንእንግዶም ዘለና ንሕግዞም ዘለና ልኡኻት እዮም። ንስኻ ማለት ንዓኻ ሓላል እዩ፣ ተፍቅድ ኢኻ ክትሕግዝ። እቲኦም ካልኦት ከዓ ሕጂ ምስ ካልኦት እቲኦም ተቃወምቲና ዝተሓባበሩ ንሶም ሸይጠና ይበሃል ማለት ከም ሸይጣን ጌርካ ትብል። ሕጂ እቲ ሪያሊቲ ሎሚ ንዓስራይ ግዜ ዋላ ክንደይ ኩሉ ሻብ መሊሰ መላሊሰ ዝደጋግሞ እኳ እዩ። እዚ ሶሻል ሜድያ ቀደም ኣይነበረን። ሕጂ ንሱ እቲ ዓለም ኩላ እቲኣ ከም ሓንቲ ንእሽቶ ቁሸት ገይርዋ ዘሎ ናይ ኤሪትራውያን ዘይኮነስ ናይ ኩሉ ዓለም ክትከታተል ትኽእል። ብደቃይቕ ማለት ኮምፒውተር ከፊትካ ኮፍ ኢልካ ትርኢ። Who is who? መን ንመን ይድግፍ ይበሃል ብትግርኛ። መን ምስ መን ኣሎ ትንብብ እንተኾንካ ኣነ ሕጂ ኩሎም እዚኦም ማለት ፅቡቅ ኣለዉ ወይ ከዓ እቲ ዘቕርብዎ ዘለዉ ናይ ቆይቂ ይኹን ናይ ባእሲ ይኹን ብፍላይ ከዓ ብቋንቋ ትግርኛ ዝቐርብ ዘሎ ሓንቲ ዝርእያ ቅድሚቲ ዝኾነ ማንም ቻናል ወይ ከዓ ናይ ዩቱብ ክኸፍት ከለኹ ወይ ከዓ ዌብሳይት ክኸፍት ከለኹ ክንደይ ፎሎወርስ ኣሎ፣ ክንደይ ተኸታተልቲ ኣለዎ ኢኻ ትብል። ግዜኣ ብዙሕ ደጊመ እየ። ብዘይ ግድሽ እንታይ እቲ ሓሳብ ንሱ ዘቕርቡ። እና ሓደ 250,000 ፎሎወርስ ዘለዎ እዚ ክትንዕቆ ይብልካ። ኩሉ ንሱ ዘቕርቦ ዋላ ሽሕ ብሽ ኣይትደግፎ፣ ዋላ ምሳኻ ኣይሰማማዕ። ንዓይ ግና ኩሉ ሻብ ሕቶ ዘቕርባ መን እዮም እዚኦም ንዕኦም ዝከታተሉ ዘለዉ? ብድምር ከዓ ሕጂ ሽማቶም ክንደይ ሻብ ኣነ ሕጂ ተቃወምቲ ኢና ዝብሉ ገሊኦም ምስ ብወያነ ዝምወሉ ዝነበሩ ገሊኦም ከዓ ካሊእ ካብ ኣውሮፓ ኣሜሪካ ገለ መለ ብዙሕ ሓገዝ ዝረኽቡ ኣለዉ። ብዘይ ግድስ ግና ሓደ ዘተሓሳስብ ኣነ ሕጂ እንታይ ኢለ ኣብ ዲያስፖራ ገለ ሚልዮን ዝኾኑ ስደተኛታት ኣለዉ። ኩሎም ሕጂ እዚኦም ሚልዮን ማለት ኮምፒውተራት ኣለዎም፣ ዜና ይከታተሉ ኢለ ኣይኣምንን። ፈርተውቲ ኤርትርያ ክንብል ከለና ጸላእቲ ኤርትርያ ከዓ ኣለዉ። ወይ ከዓ ተጻባእቲ ንኤርትርያ ማለት ከም ሃገር ክትህሉ ዘይደልዩ ብዙሓት ኣለዉ። ኩሉ ኣብ ቦትኡ እናሃሎ 1 ሚልዮን ኣብዚ ኩሉ እቲ ማዕከናት ዜና ዝጠቀስኩም ሕጂ ከም ተቃወምቲ ገይሮም ዝቀርቡ ዘለዉ ፎሎወርስ ናቶም ወይ ሳብስክራይብ ገይሮም ዘለዉ ኣብቲ ማዕከናት ናቶም ካብ 900,000 ክሳብ 1 ሚልዮን እዩ ዝበፅሕ። እዚ ሕጂ ኩሎም ማለት ንኤርትርያ ክፅልሙ በሎም፣ ኣንፃር ኤርትርያ በሎም፣ ኩሎም ድላይካ ኣቕርቦም። ሕጂ ነዚ ክትእርም ወይ ነዚ ጌጋታት ንሶም ዝዝርግሕዎ ዘለዉ ዝእርሙ መን እዮም? ብቁፅሪ ከዓ እንተሪኢኻዮም ክንደይ እቲ ማዕከናት ዜና ደገፍቲ ናይ መንግስቲ ወይ ናይ ግደፍ ዝብሉ ወይ ከዓ ናይ ኤርትርያ ዝብሉ ዝተፈላለዩ ግደፍ እቲ ካልእ ቋንቋታት ብቋንቋ ትግርኛ ክንደይ ፎሎወርስ ኣለዎም? ኣነ ሕጂ ማለት እዚ ሓደ ካብቲ ብዕቱብ ዝከታተሎ ዝነበርኩ እቲ ግዜ ዲፕሎማት ከለኹ ወይ ክርእዮ ከለኹ ንዓይ ማለት ከም መረዳእታ 100,000 ኣይኮኑን። እዚ እኳ እዩ ዘተሓሳስብ ዘሎ። ንስኻ ሕጂ ደገፍትኻ ወይ ከዓ ንኤርትርያ ፈተውትና ንብሎም 100,000 ኣለዉ፣ ኣንጻርና ከዓ ሚልዮን ኣለዉ። እቲ ብዓይኒ ናይ ሞያ ናይ ሜድያ ክትሪኦ ከለኻ እዚ ስራሕ ዘድልዮ ኮይኑ ይስማዓኒ። እቲኦም ከዓ ሕጂ ኩሉ ዝፅሕፍዎ ዘለዉ ማለት ደገፍቲ ኢና ዝብሉ ኖንሴንስ ማለት ክተንብቦ ከለኻ ኩሉ ማለት ምውዳስ እዩ። ሃገርና ፅቡቅ ኣላ፣ ናይ ንጋገል ኢና፣ እዚኦም ኩሎም ፀላእትና እዮም፣ እዚኦም ወያነ እዮም፣ እዚኦም ገለመለ እናበልካ ሕጂ ኣብይ ኣሕመድ ከዓ ማእለያ ዘይብሉ ፀርፍታት ብፎቶ ናቱ ከዓ እናሰነዱ ገለ ዝርእዮ ዘለዉ እዚ ኣብ ፍታሕ ኣየእቱን። ሓንቲ ዘላ ሕጂ ናፃ ፕሬስ ክበሃል ከሎ ዳሕራይ ሰብ ክመርፅ እዩ። ሽዑ ክትመዝኖ ትኽእል ኢኻ። ኣበይ ኣሎና፣ ኣበይ ነምርሕ ኣሎና፣ እንታይ ማለት ክእረም ዘለዎ እቲ ማለት ናፃ ፕሬስ ክበሃል ከሎ ንስኻ ከም ሃገራዊ ሓሳብካ ክትቐልብ ሽዑ ኣብኡ ዘሎ ከዓ ብቅዋም ተመርኪሱ ከንብቦ ከሎ ዳሕራይ ካልእ ክኸውን። ናይ ሎሚ ቀንዲ ዝነበረ ናይ ሎሚ መደብና እዚ ሕጂ ኣውያት ነንብቦ ዘሎና ንኣማራት ከም ፀላኢ ጌርካ ክተቕርባ እንተኾንካ ባዕልኻ መንገዲ ዝኸፈትካ ንስኻ ኢኻ። ንወያነ መንገዲ ዝኸፈትካ ንስኻ ኢኻ ወይ ንሕና ማለት ኣነ ከዓ ማለት ኣብ ካሊእ ኣይነበርኩን፣ ኣብቲ ስርዓት ዝሰርሕ ስለ ዝነበርኩ እዚ ኩሉ መንገዲ ዘርአናዮም፣ መንገዲ ዝፀረግናሎም፣ ዝሓገዝናዮም፣ ዘዕጠቕናዮም፣ ዘምሃርናዮም ኩሎም ኣንፃርና ኮይኖም ኣለዉ። ሕጂ ኣሚራት ንዓናሲ ኤርትራውያን ስለ ዝኾንና ንሳ ከዓ ብዛዕባ ሃይማኖት ገለመለ ኣይትግደስን እያ። ኣሚራት ዝግድሳ ረብሓና እዩ። ወላ ምስ እስራኤል ትሰርሕ ኣላ ሕጂ ፀገም የብላ፣ እቲ ረብሓ ናታ። እቲ ዝብሎ ዘለኹ ንሕና ሓደ ኣውፋሪ ካልኦት ገዲፍና ኤርትራዊ ብኡ ንጀምር። ኤሚራት ንምንታይ ኣብኡ ወፍሪ ኣይገበረትን? ስዑዲ ገለመለ ኣሜሪካ ገለ ክንብል ንኽእል ኢና። ግን እቲ ኤርትራዊ ኣነ ሕጂ በቲ ዘንብቦ ዘለኹ ወላ ኣብዚ ጀርመን ሕጂ ኤርትራውያን ኣለዋ ዓብይ ዓብይ ማለት ኦፖርቱኒቲ ዘለዎም ካበይ ኣምፂኦሞ እቲ ገንዘብ ብዘይግድሽ ማለት ባላሶታት ዝገዝኡ ኣለዉ፣ ካምፓኒታት ዘለዎም ኣለዉ፣ ኣብቲ ኢንፍራስትራክተር ናይ ጀርመን ኣትዮም ዘለዉ ብዙሓት እዮም። ኣብ ኡጋንዳ፣ ኣብ ደቡብ ሱዳን ዶ ኣብ ዝርጋሐ ናይ ኤርትራውያን ዘለዉ የንብቦ ኣለኹ ማለት ኤርትራውያን ሕጂ ኣብ ኡጋንዳ ደረጃ ማለት እቲ ኢንቨስተር ዝበሎ ኣውፈርቲ ኣብኡ ዘለዉ መንግስቲ ኣኸባ ተገይሩሎም በቲ ናይ ሚኒስተር ናይ ቁጠባ ኣብኡ ዘሎ ሓደ ውሱን ማለት ካፒታል ዘለዎ ሰብ ናይ ፐርሚት ናይ ሊሴንሳ ናይ ስራሕ ኣብቲ ዓዲ ንክነብር ኢንሊሚት ማለት ከም ድላይካ ኣብኡ ትወስድ። ዳሕራይ ከዓ ምትሕብባር ካብ ባንካታት ለቃሕ ክወስዱ ኣብኡ ማለት ናይ ሃርድ ከረንሲ ስለ ዝሰርሑ ካብ ቻይና ይኹን ካብ ዓለም ኩሉ እቲ ዘድሊ ኣብቲ ዘሎ ጉድለታት ንዕኡ ንክምልኡ እንተኮይኖም ዌልካም ኢሎም ምፅኦም። ንሕና ከዓ ኦፈርቲ ናይ ኤርትራ ጌርና ነርና። ኮንፈረንስ ተገይሩ ኣብ ዓለም ከዓ ብዙሓት እዚኦም ኣብ ኣፍሪቃ ዝነጥፉ ዘለዉ ቀዳምነት ተዋሂቦም መፂኦም ተሳቲፎም ነይሮም። እታ ሓንቲ ሕቶ ዝቐረበት ሕጂ ኣብ መደምደምታ ናይዚ መደብ ከቕርባ ዝደሊ ዘለኹ እታ ሕቶ ሓደ ኣውፋሪ ወይ ከዓ ኤርትራዊ ሌታሴ 5 ሚልዮን ዶላር ካብቲ ሕሳቡ ኣብ ደገ ዘሎ ንኤርትርያ ባንካ ኤርትርያ እንተቐሚጥዎ ዳሕራይ LC ዝበሃል ኣሎ ማለት ንስኻ ሕጂ በዚ ገንዘብ እዚ ካብ ቻይና ይኹን ካብ ሳዑዲ ይኹን ካብ ኤሚራት ይኹን ገለ ክተምፅእ ደሊኻ ኤሌክትሮኒክ ይኹን ወይ እቲ ጠለባት ኣብ ዓዲ ዘሎ ናይ ሓፂን ይኹን ናይ ሲሜንት ይኹን ናይ ኩሉ ማለት ኢምፖርት ክትገብር ኣብቲ ገንዘብካ ሕጂ LC ዝበሃል ኣሎ ማለት ካልእ ሃገር ዝስደድ ካልእ ባንክ። እቲኣ ሓንቲ ሕጂ ዓብዪ ፀገም ዘሎ ስዊፍት ዝበሃል ኣሎ። ባንክ ምስ ባንክ ኣብ ዓለም ኩሉ ሕጂ ንስኻ ኣብዚ ገንዘብ ክተመሓላልፍ ከለካ ስዊፍት ኣሎ። ኣብ ሳዑዲ ኣረቢያ ንኤሪትሪያ፣ ኤሪትሪያ የብልናን፣ ምስ ባንካታት ርክባት የብልና። ሓንቲ ንሳ ኣላ። ከመይ ገይሩ ክሰርሕ ሓደ ኣውፋሪ ገንዘቦ እትዩ ሕጂ ንስኻ ንዓለም ሲ ንሱ ከዓ ብመንገዲ እንታይ ክገብር እዩ? ሕጂ ብመንገዲ መንግስቲ ክኸውን ማለት እዩ። ሓደ ንሳ ኣላ። ካልእ ከዓ እቲ ዶላር ዝኣቱ ዘሎ ኣብ ዓድኻ ወፍሪ ክትገብር፣ ሆቴላት ክትገብር፣ ገለመለ ዝኽልክልካ የለ። ንሱ እኳ እቲ ዕላማ ናትና ገንዘብ ኣብ ዓዲ መፂኡ እቲ ሃርድ ከረንሲ ዳሕራይ ብነቕፋ ቀይርካ ኣብ ዓድኻ ማለት ወፍሪ ክትገብር። እዚኣ ከዓ ንሓደ እሞ እቲኣን 5 ሚልዮን ተተወዲኦም ኣነ ኣርባዕተ በላሶ ገይረ ወይ ከዓ ሰለስተ ሆቴል ገይረ ወይ ኣርባዕተ ሬስቶራንት ከፊተ ዳሕራይ ግን ማለት ንቅድሚት ክትስግም ኣይትኽእልን። እዚኣ ሕጂ ፍታሕ ክሳብ ሎሚ ክምርመር እዩ ክረአ እዩ ገለመለ ተባሂሉ የለን። እቲ ሓንቲ ዘላ ኩሉ ዝፈልጣ ሰብ እቲ መንግስቲ ባዕሉ ናቱ ትካላት ስለ ዘለዎ ሕጂ ኮንኮረንስ ወይ ከዓ ንዕኡ ማለት ውድድር ዝገብር ከምፅእ ኣይደልን። ክሳብ መዓዝ ክቕፅል እዩ እዚ ሕጂ ኢልካ ክትዛረብ እንተኾንካ ማለት ንስኻ ፀላኢ ኢኻ ወይ ሕጂ ኸላስ ወያነ ኮንካ ወይ ከዓ ኢትዮጵያ ኣብይ ኣሕመድ ቆፂሉካ ኣሎ ገለ ክበሃል ስለ ዝኾነ ኣብዚኣ ግና ሕጂ ከምኡ ስለ ዝበሉ ንስኻ ማለት እቲ ዕላማኻ ክትቅይር ወይ ከዓ እቲ መርገፂኻ ክትቅይር ወይ ከዓ ይኣኽለኒ ኸላስ ኣነ ገዛይ ኮፍ ኢለ ክዕዘብ እዩ ክትብል ከለኻ እዚ ጌጋ እዩ። ኣነ ከዓ ኣይገብሮን እዩ። ሓንቲ ኩሉ ሻብ ሕጂ ሕቶታት ዝቐርብ ዘሎ ካብቲኦም ተኸታተልቲ ናይ ሆርን ኦፍ ኣፍሪካ ንመጻኢ ኸ ከመይ ክኸውን እዩ? ግዜ ኣብይ ኣሕመድ ላዕልን ታሕትን ይብል ኣሎ፣ ብሰላም ወይ ከዓ ብሓይሊ ይብል ኣሎ። እቲ ዕላምኡ ከዓ ንሱ ኩሉ ኣማራፂታት ኬንያ መርሚሮም እቲ ወደባት ኣብኡ ዘሎ፣ ጅቡቲ ከዓ ዜና ፀጥታ ስምምዕ ፈሪሞም ኣለዉ። ኩሉ ማለት ሰላም ክረክብ ማለት ሶማል ከዓ ኣይትቐርብን ኢኻ ኢሎሞ መልሲ ተዋሂቦ። እታ ዘላ ሕጂ ዓሰብን ወደብ ናይ ዓሰብ ናይ ባፅዕ ኣብኡ ኣተኪሩ ሕጂ እንታይ ብሓይሊ ይብል ኣሎ ንሱ። እቲ ሓንቲ ኣነ ዘንብባ ዘለኹ ኤርትራ ሲ ፀገም የብላን ብስምምዕ ክኸውን። ኢትዮጵያ ሲ ዋላ ብሚኒሙም ማለት ዝወሓደ ቀረፅ እናኸፈለት ክትጥቀመሉ እዚ ከም ቀደም ከምኡ ትብል ነይራ። ግና ሕጂ እቲኣ ውግእ ይዳለዉ ኣለዉ። በቲ ብጀርመን ዘንበብኩ ሕጂ ይዳለዉ ኣለዉ። እቲ ሓይልታት ናቶም ከዓ ኣብቲ ዶባት ዶብ ናይ ኤርትራ ማለት ይውሕዝ ኣሎ ይመፅእ ኣሎ። ውግእ እንተተጀሚሩ ሕጂ መርገፂኹም ከመይ ክኸውን እዩ ኣብዚ ሆርን ኦፍ ኣፍሪካ ዝብሉ ብዙሓት ኣለዉ። ሕጂ ከምቲ ቀደም ዝገበርናዮ ማለት እቲ ላክ ኦፍ ኢንፎርሜሽን እቲ ሓበሬታ ሕፅረት ስለ ዘሎና ካብ ዓዲ ዝመፅእ ከዓ ክንዲ ኣይትፈልጦን ኢኻ፣ ብግምት ኢኻ ኩሉ ሻብ ትዛረብ። ስለዚ ኣነ ከም ኤርትራዊ ክከታተሎ እየ፣ ግና ቅድሚት ተሰሪዐ ንሰብ ክኽንን ኣነ እዩ ብወልቀይ፣ ካልኦት ክገብሩ ይኽእሉ እዮም። I'm not ready። ኮኒንካ ከዓ ወይ ከዓ ማለት ኣፀሊምካ ንካልኦት ገለመለ ዝብፃሕ የለን። ጌጋታት ናትና ከይዓረና ንሕና ካልኦት ጌጋታቶም ክዕርዩ ናብኡ ክፅዕር ግዜ ናብኡ ክነጥፍኦ እንተኮይንና እዚ ማለት ኣብ መጨረሽታ ማለት ፍታሕ ኣይመፅእን እዩ። ኣነ ሕጂ ብዙሓት ኣለዉ ቀደም ኣብ ዝተፈላለየ መደባት ኣቕሪበዮ ነይረ። ብቐረባ ዝፈልጦም ምሳና ዝሰርሑ ዝነበሩ መደብ ነይርዎም። እዚ ስርዓት ናይ ኣብይ ኣሕመድ ክእሎ ኣለዎ። እቲ ህላዊኡ ከዓ ኣብ ስልጣን ኣይክነውሕን እዩ። ጎስጋስ ክንገብር ገለ ምስ በሉ ንኩሉ ኣተዓፅዩ ትርእይዋ። ንምንታይ ሕጂ ብዙሓት ሕቶታት ኣበይ ከይዶም እዚኦም? ኣነ ሕጂ ከም መስራቲ ከም ማለት እዚኣ ለይትን መዓልትን ኣነ ተኸፊለ እኳ ኣይሰርሕን ኣለኹ፣ ተወፋይነት ኣብ ዘቕርቦ ዘለኹ። እቲ ግና መርገፂኻ ንክትቅይር ምእንቲ ሓደ ደስ ክብሎ ገለ መለ ኩሉ ኣብዮ ጠጠው ኣቢለ። ብዙሓት ኣለዉ ሕጂ ለይትን መዓልትን ሻቆሎት ፈጢሩሎም ዘሎ ንኣብይ ኣሕመድ ክፀርፉ፣ ንኣብይ ኣሕመድ ማለት ገለ መለ ክሳብ ሓሳብ ዝቐርብ ዘሎ ንስኻ ሕጂ ኣክቲቭ ክትኸውን ኣብዚ ጎስጋስ ንክትገብር ኣንፃር ኣብይ ኣሕመድ ኣብዚ ኣይቀርብን። ስለምንታይ ኢሎም ብዙሓት ሓቲቶም ሕጂ። ንምንታይ ኢትዮጵያ ከም ሃገር ኣባል እያ ኣብዚ መስረቲ ምሳና ኣብዚ ናይ ሆርን ኦፍ ኣፍሪካ ኒውስ ኤጀንሲ ቅድሚ 33 ዓመት ዝተመስረተ ኣባልካ ማለት ሕጂ ንስኻ ንኢትዮጵያ ከምኡ እንተገይረ ነዚኦም ምሳና ዝሰርሑ ዘለዉ ኢትዮጵያውያን እሶም ከዓ ንሶም ርክብ ምስ ኣብይ ኣሕመድ ወይ ከዓ እዚ ኣብይ ኣሕመድ ዝገብሮ ዘሎ ደስ ዝብሎም ኮይኑ ኣይስማዓኒ። ግና ሕጂ ንስኻ ነዚ ከምኡ እንተገይርካ መርገፂ ናቶም ንፁር እዩ፣ ሰላም ዝብል። ንሕና ከዓ ብሓባር ኮይንና ንሰላም ንክመፅእ ንጎስጋስ ነካይድ ነርና፣ ኮንፈረንስ ጌርና፣ ሴሚናራት ጌርና፣ ኩሉ እዚ ኣይቀየርን እዩ። ኢትዮጵያ ሲ ዋላ ውግእ እንተኣወጀት ንስኻ ንሰላም ክትሰርሕ ኣለካ። ኩሉ ጠጠው ክብል ኣለዎ እዚ ውግእ ኢልካ ክትሰርሕ፣ ኣንፃር እቲ ውግእ ክትዛረብ ትኽእል ኣለካ። ኣብ መደምደምታ ከዓ ሕጂ ጉዳይ ናይ ሱዳን እቲ ኣብ መንጎ ኣዳዕመ ሰሪዕ ዝበሃል እዚ ቁልጡፍ ሓይሊ ዝበሃል እቲ ኣርሚ ናይ ሱዳን ጀነራል ኣልቡርሃን ዝምራሕ ንኩሎም ክንዕድሞም ፈቲና ነርና። ዝተፈላለየ ርእይቶታት ከቕርቡ ጠንቂ ናይቲ ፀገም ኣብ ሱዳን ዘሎ ብዛዕባኡ ባዕሎም ክንዛረቦም ኣምፂና። ገሊኦም ከዓ ብዙሕ ዕቃቤታት ነይርዎም። እዚ ሕጂ ዑደት ናይ ኣልቡርሃን ንኤርትራ ክኸይድ ከሎ ወይ ከዓ እቲኦም ተቃወምቲ ኢና ዝብሉ ደገፍቲ ናይ ቡርሃን ኣብ ኣስመራ ተዓዲሞም ኣብ ኣኸባ ክገብሩ ከለዉ እቲኦም ካልኦት ከዓ ሕጂ ቁሩብ እዚ ስምዒት ፈጢሩሎም ማለት ኤርትራ ሲ ነኽብራ ኢና፣ ህዝቢ ኤርትራ ነኽብሮ ኢና፣ ተጋደልቲ እዮም፣ ንሕና ከዓ ብዙሕ ምስኦም ዘራኽብ ነይሩና፣ ሕጂ ንምንታይ ከምኡ ይገብሩ ኢሎም። ሕጂ ንስኻ ክትዓግቶ ኣይትኽእልን ኢኻ። ርእይቶ ሓደ ሰብ ክትዕድሞ ኣለኻ፣ ርእይቶኡ ክቕርብ። ገለ ከዓ ኤርትራውያን ንምንታይ እዚኦም ትዕድሞም ንዓና ይፀርፉ፣ ፀርፊ ኣይኮነን እዚ ርእይቶ እኮ። ኣነ ናተይ ርእይቶ ክገልፅ ከለኹ ግን ኣብቲ ናቶም መልሲ ናተይ እንታይ ይመስል ነይሩ? እዚኦም ንኤርትራ ዝኸዱ ረብሕኦም ክደልዩ ከይዶም ደኣ እምበር ንኤርትራ ፈትዮም ኣይኮኑን። ድሕሪ ክልተ ቅድሚ ሰሙን ይኸውን ሕጂ ምስ ረኣየ ገለ ሰንቢዶም። ሚኒ ኣርኮይ ምናዊ እዚ ኣመሓዳሪ ናይ ዳርፎር ዘሎ ኣልቡርሃን ባዕሉ ኩሉ ኣንፃር ኢትዮጵያ ዝገብሮ ዝነበረ ጎስጋስ ኢትዮጵያ ኣንፃርና እያ፣ ኬንያ ኣንፃርና እያ፣ ኢጋድ ኣንፃርና እያ ዝብል ዝነበረ እዚ ማለት መርገፂ ናይ ኤርትራ ሒዙ ምሳና ብዙሕ ኣብ ስምምዕ በዚ ጉዳይ ዝሰማምዑ ምስኡ ነይሮም ኤርትራውያን። ጥር ኢሉ ከዓ ሕጂ ካብ ኢትዮጵያ እንታይ ክንረክብ ኢና፣ ካብ ኢትዮጵያ ሕጂ የነፃፅሩ ረብሓ ናትና ምስ ኢትዮጵያ ኣለዉ ኢሎም ሕጂ ወሲኖም ኩሎም ሕጂ ኣብ ኬንያ ከይዶም ኢትዮጵያ ከይዶም ምስ ኣብይ ኣሕመድ ሕጂ ኩሉ ተረሲዑ ዋላ እቲ ውግእ ኣብቲ ዶብ ናይ መንጎ ኢትዮጵያን ሱዳን ተረሲዑ ሕጂ ብሓባር ኮይኖም ኣብይ ኣሕመድ ከዓ ሓቂፍዎ ከምቲ ናይ ቀደሙ ማለት ስሒቁ ምስኡ ኮፍ ኣቢልዎ ሕጂ ኣብቲኣ ሲስቴም ክኣቱ። ንምንታይ? ኣፍሪካን ዩኒዮን መደበር ናታ ኣዲስ ኣበባ እዩ። ኢጋድ ከዓ ሓላፊ ናታ ኢትዮጵያዊ እዩ፣ ኣብ ኢትዮጵያ እያ። እቲ እዚኦም ኩሎም ብመንገዲ ናይ ጎስጋስ ኣብይ ኣሕመድ ዝገብሮ ሓገዝ ይረኽቡ ኣለዉ፣ ካብ ኣሜሪካ ይኹን ካብ ኣውሮፓ ይኹን ካልእ የብሎምን። ኢትዮጵያ ወይ ከዓ በቲ ዘለዋ ኢትዮጵያ ንዖም ከዓ ብታሕቲ ታሕቲ ትሕግዞም እዩ። ዓብይ ትካል እኳ እዩ፣ ብሽም ኣፍሪካን ዩኒዮን ክትዛረብ ከለካ ተቐባልነት ኣለዎ። ሕጂ ንሕና እቲ ንእሽተይ ዕድል ዝነበረት ኣባልነትና ኣብቲ ኣፍሪካን ዩኒዮን ኣረጋጊፅና ነርና። ኣብ ኢጋድ ክንምለስ ኢና ኢና ተዛሪብና ነርና። ሕጂ ኩሉ እዚ ዓንዩ ማለት እዩ። ሓንሳብ ሕጂ እዚኦም ማለት ከም ፀላእትና ኮይኖም፣ ነቲኦም ካልኦት ሕጂ ምሳና ንሕና ናባና ዝቐርቡ ዝነበሩ ሕጂ ናብኡ ይኸዱ ኣለዉ። ዋላ እቲኦም ተቃወምቲ ናይ ሱዳን ብብዝሒ ከዓ ኣብ ኣዲስ ኣበባ መደበሮም ኮይኑ ሕጂ ምስኦም ዕርቂ ክገብር ከዓ ተገዲዱ ኣብኡ ከይዱ። ሕጂ ንሕና ብኩሉ ማለት ኢንቨስት ንገብሮ ዘለና ኣብ ግዜ፣ ኣብ ገንዘብ፣ ኣብ እንተሽሙ ኣብቲ ጉዳይና ተነውዕሎ ማይ ሓሸን ዝብል ሕቶታት ብዙሕ ዝቐርብ ኣሎ ካብ ኤርትራውያን። ዝመፅእ ዘሎ ሰሙን ከዓ ከምቲ ቀደም፣ ዘቕርቦ ዝነበርኩ ኣብ ክልተ ሰሙን ይኹን ኣብ ሓደ ሰሙን ወይ ሓንሳብ ኣብ ወርሒ ይኹን፣ እቲ ኩሉ ኩነታት ብፍላይ ከዓ ኣብዚ ወሽመጥ ዓረብ ብቋንቋ ዓረብ ዘንብቦ ዘለኹ ብትግርኛ ተርጉመ ከቕርቦ ክፍትን እየ። ክሳብ ዝመፅእ ዘሎ ሰሙን ይኹን ወይ ሰሙናት ብደሓን ብሰላም የራኽበና። ቻው።